ሰላም ዝኸበርኩም ተኸታተልቲ መደባት ራድዮ ኤረና፣ ምሳኹም ዝጸንሕ ዘሎ ኣቕራቢ ሽሻይ ገብረሃንስ እየ። ንሎሚ ዕዱማት ኣለውኒ። ዕዱማተይ ኣኽሊሉ ሃብተሚካኤል ካብ ዩጋንዳ እዩ። ልዋም መብራህቱ ካብ ዓዲ ጥልያን እያ። ሎሚ ነካይዶ ዛዕባ ዝሓለፈ ቁሩብ ሰሙናት ኣኽሊሉ ሃብተሚካኤል ኣብ ናቱ መደብ፣ ኣብ ናቱ ቻነል ዘቕረቦ ሓደ ዛዕባ ነይሩ። እሱ ድማ ማዕርነት ደቂ ኣንስትዮ ጥፍኣት ሕብረተሰብ እዩ ወይ ከዓ ንሕብረተሰብ ይጎድእ እዩ ዝብል ኣርእስቲ ዝነበሮ መደብ ኣቕሪቡ ነይሩ። ልዋም ከዓ ንዑ መልሲ ሂባትሉ ነይራ። ሕጂ ገለ መሳርሕተይ ከዓ ነቲ ሓሳብ ኣቕሪቦሞ፣ እሞ እስኪ ብሓንሳብ ኮይኖም ዘተ ዘይገብሩሉ፣ ነዚ ጉዳይ ዘይዘራረብሉ ገለ ዝብል ሓሳብ ምስ ኣቕረቡ፣ ኦኬ፣ ጽቡቕ ሓሳብ ኢልና ንኽዕድሞም ወሲነ። ፈቃደኛታት ኮይኖም ከዓ መጺኦም ኣለዉ። መታን ንናይ ውልቆም ድሕረ ባይታ ተመክሮን ከካፍሉና፣ እስከ ብኣኽሊሉ ክጅምር ዋላ ብልዋም፣ ክልቴኹም ብመን ከም ንጅምር ንገሩኒ። ያ፣ ብልዋም ንጀምር፣ ደሓን፣ ብልዋም። ያ፣ ብልዋም፣ ፈርስት ሌዲስ። ሓራይ፣ ልዋም ጀምሪ። ኦኬ፣ ሽመይ ልዋም መብራህቱ ይበሃል። ኣብዚ ግዜ እዚ ተማሃሪት ብሂውማን ራይትስ ኤንድ ማልቲ ሌቨል ኦፍ ገቨርናንስ የጽንዕ ኣለኹ ማለት እዩ፣ ናይ ማስተርስ ሌቨል። ኣብ ኤርትራ ከለኹ ብዓውዲ ስነ ሕብረተሰብን ማሕበራዊ ዕዮን ተመሪቐ። ኣብ ሳዋ መምህር ኮይነ ን2 ዓመት፣ ከምኡ እውን ናይ ውመን ኢምፓወርመንት ይሰርሕ ነይረ ማለት እዩ። ኣብዚ ግዜ እዚ ከዓ ትምህርተይ ኣብ ምውዳእ፣ ናይ መወዳእታ ሪሰርች ፔፐረይ ኣብ ምቕራብ ይርከብ ማለት እዩ። ጽቡቕ። ኣኽሊሉ? ኦኬ፣ ኣነ ከዓ ኣኽሊሉ ሃብተሚካኤል ይበሃል። ሬድዮ ኤረና ነዚ ዕድል ዝሃብኩምኒ ብጣዕሚ የመስግን። ምስ ልዋም ከዓ እንኳዕ ገጸ ገጽ ከም ዝራኸበና፣ ንናህና ኦድየንስ ኣገዳሲ መልእኽቲ ኣሕሊፍና ክንወጽእ ተስፋ እገብር። ደጊመ ኣኽሊሉ ሃብተሚካኤል ይበሃል። ኣብ ዩጋንዳ እየ ዝቕመጥ። መስራትን ማኔጂንግ ዳይሬክተርን ናይ ጆይን ኣፕ ኢንስቲትዩት ኢንተርናሽናል ዝበሃል ትካል እየ። ናተይ ትምህርቲ ፕሮጀክት ማኔጅመንት እዩ። ማስተርስ ዲግሪ ኣለኒ ካብ ዩኒቨርሲቲ ኦፍ ሳልፎርድ ዓዲ እንግሊዝ ማለት እዩ። ከምኡ ከዓ ኣብ ኢስት ኣፍሪካ ኢንተርናሽናል ዩኒቨርሲቲ ብቢዝነስ ኣድሚኒስትሬሽን ማስተርስ ኣለኒ። ኣብ ሳውት ሱዳን ከም ፕሮጀክት ማናጀር፣ ከም ጀነራል ማናጀር ኮይነ ብፍላይ ኣብ ኮንስትራክሽን ኢንዳስትሪ ንሓደ 5 6 ዓመት ሰሪሐ። ቅድሚኡ ኣብ ኤርትራ ኣብ ምምሕዳር ዞባ ደቡብ ክፍሊ ትሕተ ቅርፂ ኣብ ኢንጂነሪንግ ዲፓርትመንት ሓደ 7 ዓመት ኣገልጊለ ማለት እዩ። I'm a YouTuber, content creator, and ኣብ ቲክቶክ እውን ነጥፈ፣ ኣብ ፌስቡክ እውን ሰርሐ ማለት እዩ። ከንብብ እፈቱ፣ ነቲ ዘንበብክዎ፣ ነቲ ዝፈለጥክዎ፣ በቲ ዝተረዳእኒ ኣንግል ከዓ ወይ ኩርናዕ ከዓ ምስ ሰባት ዲስካስ ክገብረሉ ይፈቱ። ስለዚ ደጊመ ነዚ ዕድል እዚ የመስግን። Thank you. ጽቡቕ። እምበኣር ብቐጥታ ናብቲ ሕቶ ክንኣቱ ኢና። ኣኽሊሉ፣ ሓደ ግዜ ኣብዚ ቀረባ ሰሙናት ከምቲ ኣቐድመ ቢለ ኣብ መእተዊ ዝገለጽክዎ ሓንቲ ቪድዮ ሰሪሕካ ነይርካ። ካብቶም ብዙሓት ትሰርሖም ዘለኻ ቪድዮታት ንስኻ ብዛዕባ እቲ ናይ ማዕርነት ደቂ ኣንስትዮ ገለ ትብል እያ። እሳ ተቐዳሚት ሕቶ ክትመጸለይ ዝኸኣለት፣ እቲ ርእሲ ዝሃብካዮ ነቲ ማለት ንኽርእይዎ ዲኻ ኣርእስቲ ከምኡ ሂብካዮ፣ ዋላስ እቲ ብልክዕ ከምኡ ስለ ዝተገንዘብካን ከምኡ እዩ እቲ ሓቀኛ ኩነታት ስለ ዝኣመንካን ስለ ዝተገንዘብካን ወይ ስለ ዘንበብካን ኢኻ? እዚኣ መጀመርታ ክትምልሰለይ። ወል፣ ሕጂ ክልተ ሲናርዮ ኣሎ፣ ሓቅኻ ኢኻ። ሓደ ሓደ ግዜ ኣብ ሶሻል ሚድያ ነቲ ታይትል፣ ነቲ ኣርእስቲ መታን ሰባት ነቲ ትሕዝቶ ከንብብዎ ቁሩብ ዘለዓዕል ወይ ዘገርም ትገብሮ ኢኻ። ሕጂ ከምኡ ዓይነት ኢለመንት ኣለዋ እታ ቪድዮ። እቲ ውሽጣዊን ቀንዲ ትሕዝቶኣን ግን ነቲ ኣብ ሕብረተሰብ ዓለም ብሓፈሻ ኣባና እውን ብመጠኑ እናተቐላቐለ ዝመጽእ ዘሎ፣ ንሕና መጀመርቲ ናይቲ ስነ ሓሳብ ኣይኮናን፣ ግን ብጽቡቕን ብሕማቕን ጎኑ ንዝጸልወና ዘሎ ናይ ፌሚኒዝም፣ ናይ ማዕርነት ጓል ኣንስተይቲ ዝበሃል ስነ ሓሳብ፣ እሱ ዘስዓቦ ጎድናዊ ሳዕቤናት ወይ ከዓ negative consequences, side effects ወይ ከዓ ኣንወንትድ ወይ ከዓ ዘይተፀበናዮ ወይ ከም ሳዕቤን። ኤግዛክትሊ፣ ንዕኡ ንምባል እየ ሰሪሐያ። ኣብኡ ናተይ ትዕዝብቲ ወሲኸሉ ከም ኣካደሚሻን፣ ከምኡ ከዓ ሪሰርች ዝገበርክዎ እውን ወሲኸሉ፣ ፋክትስ ኤንድ ፊገርስ ቁፅርታት ኣቐሚጠ፣ መፅናዕቲ ዝብሎ ኣቐሚጠ። ከም ሰብ ከዓ ኣብ ኣካዳሚ ከም ዝረሳዕኩልካ ኣብቲ ባክግራውንድ ኣብዛ ዓዲ ኣብ ኔክሰስ ኢንተርናሽናል ዩኒቨርሲቲ ዝበሃል ሓደ 2 ዓመት ከም ቪዚቲንግ ሲኒየር ፌሎ ኮይነ ምሂረ ኣለኹ። ከም ኣካደሚሻን ከዓ ብዙሕ ግዜ ንሕብረተሰብ ክጠቅምን ክጎድእን ዝኽእል ኣርእስታት ኣብ ሓንጎለይ ይመፅእ እሞ ሪሰርች ስለ ዝገብር ከም ውፅኢት ናይ ሪሰርች እየ ገይረዮ። ቁሩብ ንሰብ መለዓዓሊ ዝኸውን ኣርእስቲ ኣለዋ። ኣብ ትሕዝቶኣ ከዓ ናይ ብሓቂ ነቲ ዘልዓልክዎ ኣርእስቲ ዝድግፍ መፅናዕታዊ ፅሑፋት ኣለዋ ማለት እዩ። ፅቡቕ። ሕራይ፣ መታን ንልዋም መመለሲ ኣንፈት ክረኽበላ፣ እታ ትሕዝቶ ብሕፅር ዝበለ ንሰማዕትና ክንነግሮም፣ ምክንያቱ ኣብ ኤርትራ ስለ ዝሰምዖ ዝመናትና መደብ እቲ ሰብ፣ እቲ ህዝቢ፣ እታ ትሕዝቶኻ ጥቕልል ኣቢልካስ ኣብ ምንታይ ዝተመርኮሰ እያ፣ እንታይ እያ ክትብል ደልያ እስከ ንሰማዕት ንገረለን። እታ ትሕዝቶ እንታይ እያ? ኣብዚ 100 ዓመት ኣብ መሰል ወዲ ሰብ ብሓፈሻ፣ ኣብ መሰል ደቂ ኣንስትዮ ከዓ ብፍላይ ንዝመፀ ንዝተረኣየ ለውጢ ኣፍልጦ ሂባ፣ ግን ከዓ ከም ጎናዊ ሳዕቤን እቲ ስነ ሓሳብ ኣብ ዝተፈላለዩ ኣጋጣሚታት ካብቲ ናቱ ሓዲድ ወፂኡ ወይ ዲፍሌክት ገይሩ ንሕብረተሰብ፣ ሕብረተሰብ ክብል ከለኹ ንደቂ ኣንስትዮ ኢንክሉዲንግ፣ ንደቂ ኣንስትዮ እውን ኣብ ግምት ኣእትየ፣ ንህፃናት፣ ንደቂ ተባዕትዮ፣ ብሓፈሻ ሕብረተሰብ ናይ ኩላትና እኽብካብ ውፅኢት እዩ። ሶ ንሕብረተሰብ ዝፈጠረሉ ዕግርግር ወይ ናይ ናብራ ኢንስታቢሊቲ ወይ ከዓ ዘይምርግጋእ፣ ንደቂ ኣንስትዮ ብዓብዩ ዝገበረን ግዳያት ናተይ መርትዖ ሒዘ ቀሪበ። ንህፃናት ብኸመይ ይፀልዎም፣ ንደቂ ተባዕትዮ ብኸመይ ይፀልዎም፣ ንሓዳር ብኸመይ ይፀልዎም፣ ንወድን ጓልን ኣብ ዝምድንኦም ብኸመይ ይፀልዎም፣ ካልእ ከማን ንምብህሃል፣ ንዲስካሽን ገዛ ርእሱ ንነፃ ዝርርብ ብኸመይ ይፀልዎ፣ ከምኡ ከዓ እሱ ከም ናሬሽን መፂኡ ኣንፃሩ ከዓ ካልእ ዓይነት ትሕዝቶታት መፂኡ ወይ ናቱ ካውንተር ኦፈንሲቭ መፂኡ ንዑ እውን ብኸመይ ይፀልዎ፣ ብሓፈሻ ኣብ መዳያዊ ናቱ ጎድናዊ ሳዕቤን ከመይ ይመስል እየ ከብርህ ፈቲነ ማለት እዩ ናተይ ትሕዝቶ። ፅቡቕ። ልዋም ንውሕ ዝበለ ሒዘኪ ኣለኹ። መጀመርታ እቲ ኣርእስቲ ምስ ረኣኽዮ ዝተሰምዓኪ ዘሰላሰልክዮ ኣብ ኣእምሮኺ ዝመፀኪ ነገር ክተካፍልና፣ ድሕሪኡ መልሲ ክትህቢ ዝደረኸኪ ምኽንያት ከዓ ክትነግርና። ኦኬ፣ መጀመርታ ቴንክ ዩ ሽሻይ ሓወይ፣ ኣብዚ ናይ ሬድዮ ኤረና ፕሮግራም ዓዲምካ ኣብዚ ከተባህለና ምኽኣልካ ብጣዕሚ የመስግነካ። ኣገዳሲ ኮይኑ ስምዐኒ። ዕድለኛ እያ ከዓ ንኣኽሊሉ ብምልላይ በዛ ኣጋጣሚ ማለት እዩ። ኣነ እኮ ሓቂ ዘረባ ክምልስ ገለ ኢለ ኣይኮንኩን እታ ጀሚረ እያ። ንኣኽሊሉ ቅድሚኡ ኣይፈልጦን እየ። ቅድሚ 2 መዓልቲ ናይታ ቪድዮ ግን ኣጋጣሚ ኣብ ናይ ዩቱብ ገለ ክገብር መፀኒ። ምክንያቱ እቲ ግዜ እቲ ኣነ ከዓ ዩቱብ ዝጅምር ነይረ። ሕጂ ምስ መፀኒ ሰሚዐ እያ። ሓንቲ ፕሮግራም ነይራቶ ብዛዕባ ናይ ሓንቲ መፅሓፍ፣ ንዓኣ ይትንትና ነይሩ ብዛዕባ ናይ ደቂ ኣንስትዮ ድሌታት ደቂ ተባዕትዮ ትርድእዎ ዘለኩም ዝብል ማለት እዩ። ሽዑ ከማን ናብ ክልተ ሰለስተ መሓዙተይ ሰባት ሼር ገይረዮ። እንታይ ገይረ ሼር ኢለ፣ እዚ ወዲስ ደስ ክብለካ ከምዚ ህዱእ ክምህር ከሎሲ ብጣዕሚ ህዱእ ገይለ ሰዲደዮ። ደን ድሕሪ 2 መዓልቲ ካብቶም ሰለስተ ሰባት ኣብ ከባቢ ነበሩ ዝሰደድክዎ ሓደ ካብኦም ወዲ ተባዕታይ እዩ። ነታ ቪድዮ እዚኣ ምስ ረኣየ ሰደለይ። ሽዑ እንታይ ይብለኒ፣ ሃየ በሊ እቲ ዘነክዮ ወዲሲ ረኣዮ ሰሪሕዎ ዘሎ ይብለኒ፣ ይሰምዖ። ሕጂ ቅድሚ ምስማዐይ ከዓ ርእይ ኣቢለ ኣርእስቲ ስሒቀ። ሽዑ እንታይ ኢለ፣ ኩላትና ከም ንፈልጦ ዩቱበር እዩ፣ ዩቱብ ኣርእስቲ ክስሕበልካ ዝኽእል ሰብ ኢኻ ትገብር እምበር ከምኡ ኣይገብርኒ ጥራይ ብምባል ግዜ ይነበረኒ። ኣብ እዋን ኤግዛም ዝነበርኩ ሓሊፈ እያ። ደን ካልእ ጓል ኣንስተይቲ ሓንቲ ሓፍተይ ትሰደለይ ኣጋጣሚ ማለት እዩ። በጃኺ እዚኣ ረኣያ ገለ ትብለኒ። ሽዑ ከፊተ ምስ ሰማዕኽዋ ከዓ ኣብታ ኢንትሮዳክሽን እንታይ ትብል ነይራ፣ በርእስቲ ኣይትምዘኑ ገለ ትብል ምስ ረኣኽዋ ራእይ ኢለ ዓፅያ። ሳልሰይቲ ሰብ ሰይዳትለይ። ደን ሰሚዐያ ማለት እዩ። ማለትሲ ከም ብስርዓት ክሰምዓ ኣለኒ ኢለ። ሽዑ እታ ርእስቲ ብጣዕሚ እያ ተሕርቐካ። ክትሪኣ ከለኻ ከም ጓል ኣንስተይቲ ብፍላይ፣ ወላ ንደቂ ተባዕትዮ ብዙሓት መሓዙተይ ከም ዘሕረቐቶም ኣነ ባዕሎም ነጊሮምኒ ማለት እዩ። እታ ኣርእስቲ ግን፣ ኦኬ፣ እንታይ ክብል ደልዩ ኢለ ሽዑ ካብ መጀመርታ ክሳብ መወዳእታ ሰሚዐዮ። ኣብ መንጎ ይተሓዘለይ ኣኽሊሉ ሓወይ። ፕራንክ ድዩ ዝገብር ዘሎ? ኣብ መወዳእታስ ፕራንክ ክብለኒ ገለ ጽበ ነይረ። ሕጂ እንታይ እዩ ከዓ ከምኡ ዘበለኒ ክገልጾ እየ ሓደ ብሓደ ማለት እዩ፣ ኣሕጽር ኣቢለ። ኩሉ ግዜ ሲ ኣነሲ ዕድለኛ እየ። ኣክቹሊ ሕጂ ሕጂ ይርደአኒ ኣሎ ኣብ ከመይ ዓይነት ስድራ ቤት ከም ዝዓበኹ ማለት እዩ። ፍልልይ ዘይብሉ ጓል ኣንስተይቲ ወዲ ተባዕታይ ኣቦይ ኣባሓጎይ ከማን ማለት እዩ። ሕጂ ካብ ከምዚ ዓይነት ስድራ ቤት ብምምፅአይ ብዙሕ እቲ ናይ ደቂ ኣንስትዮ ዲስክሪሚኔሽን ብዙሕ ኣይርድአንን እዩ። ማለትሲ ኖርማል ኮይኑ ይስምዐኒ። ምስ ግዜ ግን ንዓባኻ ክትከይድ ከለኻ ብዙሕ ዓይነት ሰባት ክትረክብ ከለኻ ኣብ ከባቢኻ እቲ ንስኻ ኣብ ገዛኻ ዝረኸብካዮ ፕሪቪሌጅ እተን ካልኦት ደቂ ኣንስትዮ ከም ዘይረኸብኦ ምስ ፈለጥካ ብዙሕ እዩ ዝርደእካ ዝስምዐካ። ንዓይ ከዓ ናይ ለውጢ ግዜ ዝነበረ ሳዋ መምህር ኮይነ ምስ ከድኩ ብፍላይ ኣብ ውመን ኢምፓወርመንት ክሰርሕ ምጀመርኩ እየ እቲ ነገራት እቲ ክበርሀለይ ጀሚሩ። ኤኒወይ ናብታ ኣርእስቲ ክንምለስ፣ እታ ኣርእስቲ እንታይ እያ ነይራ ሽዑኡ ምስ ሰማዕኽዋ ክውድእ ከሎ ኣኽሊሉ እንታይ ኢሉ ወዲኡ ልክዕ በታ ኣርእስቲ ዛዚምዋ። ሕጂ እቲ ዘምፀለይ መርትዖታት ኣብኡ ዝሰምዖ ነበርኩ ከም ተዓዛቢት ከዓ ኩሉ ነቲ ርእስቲ ዘራጉድ እዩ። ሶ እንታይ ኢለ፣ ኦኬ፣ እቲ ርእስቲ ጥራይ ኣይኮነን ሰሓቢ ንክኸውን፣ እታ ትሕዝቶ እውን ሲ ንዓ እያ ተብርህ ኢለ። ሕጂ እንታይ ገይረ ኣነ ፖይንታት ኣምፂኤ ነቲ ናቱ ፊገራቲቭ ዝገበሮ ከምዚ ፖይንታት ነጥብታት እናምፀአ ፐርሰንቴጅ እናምፀአ ንዕኡ ከፍርስ ዘይኮንኩ ፈቲነ ንሰምዖ እሞ ንስማዓዮ እሞ እናበልኩ ኣብ መንጎ መንጎ ካብቲ ናቱ ቪድዮ እናገበርኩ እየ ሰሚዐያ። ሕጂ እንታይ ፈቲነ ኣነ መሲልኩም? ስምዒታዊት ንኸይከውን መብዛሕትኡ ሰብ ንዓ ምስ መለስኩ እንታይ ዝብል ሕቶ ነይሩ? ዋ፣ ስለምንታይ ስምዒታዊት፣ ስምዒታት ኮንክ መሊስክያ ዝበሉኒ ሰባት ነይሮም። ካልእ ሰብ እንታይ ዝበሉ፣ ፌሚኒስት ዲኺ ገለ ዝብሉኻ። ሕጂ it's not about feminist, it's not about ስምዒታዊ። ግን ንሕና ከም ብሓፈሻ ክትሪኦ ከለኻ ከቢድ ኣርእስቲ እዩ ከምኡ ኢልካ ክትዛረብ፣ ቀሊል ኣርእስቲ ኣይኮነን። ግን ብሓፈሻ ጓል ኣንስተይቲ ማዕርነት ሲ ኢለ ሽዑ ሓሲበ፣ ወላ ክሳብ ሕጂ ብዙሕ መልሲ ዝረኸብኩሉ ማለት እዩ። ማዕርነት ሲ ዕንወት ሕብረተሰብ ክኸውን ኣይክእልን እዩ። ንሓንቲ ጓል ኣንስተይቲ ሲ ጓል ኣንስተይቲ ምዃናስ ኣብዚ ሕብረተሰብ እዚ ዝግበአኪ ክብሪ እዚ እዩ፣ ዝግበአኪ ስራሕ እዚ እዩ፣ ዝግበአኪ ዕድላት እዚ እዩ ብምባልካስ ከዕኑ ኣይክእልን እዩ። እቲ ዕንወት ኮይኑ ተሰምዐኒ፣ ከምቲ ኣብቲ ቪድዮ ገሊፀያ ዘለኹ፣ ጌጋ ርድኢት ኣብ ማዕርነት ምስ ዝህሉ። እታ ጓል ኣንስተይቲ ማዕርነት ተዝረኸብኪ ከምዚ በቃ ኩሉ ነገር ዝተቋፃፀረት ዝመስላ፣ ወይ ድማ እታ ጓል ኣንስተይቲ ማዕርነት ተዝረኸበት ነቲ ወዲ ተባዕታይ ትፀቕጦ ኮይኑ ዝስምዖ፣ እዚ ዓይነት ስነ ሓሳብ እዩ ንማዕርነት ዕንወት ዝገብሮ እምበር፣ እቲ ጌጋ ዝኾነ ርድኢት እዩ ዕንወት ዝገብር እምበር፣ እቲ ማዕርነት ብገዛእ ርእሱ ዕንወት ኣይገብርን እዩ ኢለ እየ ነታ ቪድዮ ሰሪሐያ ማለት እዩ። ጽቡቕ። ኣኽሊሉ፣ እቲ ማዕርነት ዕንወት ሕብረተሰብ እዩ ዝብል ኣርእስቲ ዝሃብካዮ ምኽንያት ክትነግረና ጸኒሕካ፣ ግን ብትዕዝብትኻ ኣብ ኤርትራ ንዘሎ ንኣብነት እንድሕር ወሲድናዮ፣ ከም ኣብነት ብዛዕባ ኣብ ኤርትራ ክትገልጸለይ ኢኻ፣ ኣብ ደገ ምስ ወጻኻ ዝተዓዘብካዮ ኢኻ ክትገልጸለይ ኢኻ። ኣወዳዲርካ ክትሪኦ ከለኻ፣ ዕንወት ሕብረተሰብ ዘብል ምኽንያት ኣብ ኤርትራ ድዩ ዝዓቢ፣ ኣብ ኤርትራ ድዩ ዘሎ፣ ዋላስ ኣብ ደገ ዘሎ እዩ እቲ ንዓኻ ድርኺት ዝፈጠረልካ፣ ወይስ ዓለም ለኻዊ እዩ? እዚኣ እስኪ ክትነግረና። ዌል፣ ሕጂ ናተይ ኦድየንስ ከም ዩቱበር መጠን ኣብ ደገ ዝቕመጡ ተኸታተልቲ እዮም። ሶ እቲ ናይቲ ፌሚኒዝም ኣሉታዊ ሳዕቤን ኣብ ምዕቡላት ህዝብታት፣ ኣብ ምዕቡላት ሃገራት ዝያዳ ጉሉሕ እዩ። ስለዚ ኣብ ዓድና ከም ኣምር እዩ ዘሎ፣ ከም ኣምር እዩ ዘሎ እምበር ገና ኣብቲ ኣተሓሕዛና ገና ባህላዊ ኢና ዘለና። እቲ ባህላዊ ሕማቕ እዩ ማለት ኣይኮንኩን። መዓት ጽቡቕ ነገራት ኣለዎ። መዓት ክነኣድ፣ ዋላ ኣብዚ ርእሲ እዚ እውን ግን ሕማቕ የለን ማለት ኣይኮንኩን። ስለዚ ኣነ ዩቱበር እየ። ናተይ ኦድየንስ 99 ሚእታዊት ልዕሊኡን ኣብ ደገ እዮም ዝቕመጡ። ንዕኡ ኣብ ግምት እትየን፣ ብሓፈሻ ከዓ ዓለማዊ ሪያሊቲ፣ ዓለማዊ ሓቂ ብዛዕባ እዚ ርእሲ እዚ ከመይ ክመስል ይኽእል እየ፣ ከምኡ እየ እውን ዝገልጽ። ምክንያቱ እንተ ሓደ ሰብ ንኣብነት ስትሬት ካብ ሃገረሰብ መፂኡ፣ ካብ ዓዲ መፂኡ፣ ዋላ ካብ ከተማ መፂኡ፣ ካብ ኤርትራ መፂኡ ነቲ ነገር ክርድኦ እውን ክኸብድ ይኽእል እዩ። ኣብ ኤሮጳ እንድሕር 10 ዓመት ገይሩ ሓዳር እንድሕር ፈቲኑ ነቲ ከባቢኡ እንድሕር ዝዕዘበሉ ኮይኑ ግን ነቲ ኣሉታዊ ሳዕቤን መታን ከይንጋገ። ሕጂ ንኣብነት ቴክኖሎጂ ምሽ ኣሎ። ቴክኖሎጂ ንህይወትና ብጣዕሚ ቃሊልዎ። መካይን ኣለዋና፣ ነፈርቲ ኣለዋና፣ ፋብሪካታት ኣለና ገለ። ግን ድሕሪ ግዜ ግን ኣዝዩ ኣዕናዊ ናብ ዝኾነ ማእዝን ከዓ እናቐንዐ ከይዱ። ንኣብነት ግሎባል ዋርሚንግ፣ ዝዓለማዊ ዋዒ ዝበሃል፣ ፖሉሽን ዝበሃል መዓት መፂኡ። ሕጂ ንቴክኖሎጂ ከተጥፍኦ ይትኽእል ኢኻ። እቲ ጎናዊ ሳዕቤኑ ግን ከጥፋእና ከም ዝኽእል ትፈልጥ ኢኻ። በቃ ህልውናናስ ከብቅዖ ከም ዝኽእል ትፈልጥ ኢኻ። ምክንያቱ ንኣብነት ፊስቶ ምልእቲ ማይ ብሓንቲ ንጣብ ዘይቲ ጌርካ ክትብርዛ ትኽእል ኢኻ። ያ፣ ሶ ነቲ 99.99 ኣይረአይን። ምክንያቱ እሱስ ኔጌቲቭ ኩሉ ግዜ ናይ ምዕብላል ባህሪ ኣለዎ ኣብ ዝኾነ ነገር ማለት እዩ። ስለዚ ኣነ ነቲ ኣሉታዊ ሳዕቤን ናቱ ክሳብ ክንደይ ኣብቶም መሰረታት ዝበሃሉ ነገራት ኣትዩ ከም ዝበተነና ክገልጽ ስለ ዝፈተንከ፣ ምክንያቱ ንሓዳር እንድሕር ደኣ እቲ ስነ ሓሳብ ዝፈታትኖ ኮይኑ ብዓለም ደረጃ ሕጂ ኣነ እሞ ናተይ ቪው ዘሎ ናተይ ይረኣየ ዘሎ ዓለማዊ ደረጃ ንሓዳር እንድሕር ደኣ ዝፈታትኖ ኮይኑ ንሕብረተሰብ ፈቲንዎ ኣሎ ማለት እዩ። ምክንያቱ ናይ ሕብረተሰብ እታ ስሞለስት እታ ዝነኣሸት ኣሃዱ ትበሃል ሓዳር እያ። እሳ እንድሕር ደኣ ተፈቲና ወይ ተበቲና እንድሕር ደኣ ናይ ወድን ጓልን ዝነበሮም ሮልስ ተቀያይሩ፣ ተቀያይሩ ጥራይ ኮንስ እንድሕር ደኣ ተረሓሒቑ ብጣዕሚ ምርሕሓቕ እውን ስለ ዘምፀ ብፍላይ ኣብቲ ምዕቡል ዓለም እንሪኦ ነገር ስለ ዝኾነ፣ ነዚ ኣነ ክዛረበሉ ፈቲነ፣ ነዚ ክዛረበሉ ፈቲነ። ስለዚ እቲ ናተይ ርእይቶ ብናይ ዓለማዊ ዓይኒ ተዝጥመት ግሎባል ፐርስፔክቲቭ ተዝህልወና ናብቲ ነገር ሞር ነቲ ነገር ክንሪኦ ናብኡ ገጥና ንኸዳ ኢኻ። እቶም ኣብ ደገ ዘለና ኦሬዲ ንስሕኖ ኣለና፣ ንነብሮ ኣለና፣ ፅቡቕ ጎኑን ሕማቕ ጎኑን ማለት እዩ። ኣብ ውሽጢ ዓዲ እውን ምእታው ኣይተርፎን። ምክንያቱ ደሴት ንሕና በይንና ንነብር ህዝቢ ይኮና ምእታው ኣይተርፎን። ምእታው ክብል ከለኹ እንታይ ማለት? ተኻተካ እቲ ማለት 100 ካብ 100 እዩ እቲ መልስኻ ኢለ ኣይኣምንን፣ ግን ክተብርሃለይ ኢኻ። ኣብ መንጎ ንኣብነት ናይ ሓዳር ክተምፅኦ ከለኻ እቲ ማዕርነት ወይ ከዓ ደቂ ኣንስትዮ ማዕረ ኢና ኢለን ብዝፍትንኦ ንጥፈታትን ብዘካይድኦ ኣሰራርሓ ወይ ከዓ ብዘንፀባርቆ ባህርያትን እዚ ብተን በዝሕ ዋላስ ብዘይ ምርድዳእ ብባህሪ ባህሪ ዘይምስምማዕ ዝፈጥሮ ምፍልላይ ዝፈጥሮ ዕንወት እውን ኣሎ ኣብቲ ሕብረተሰብ። ማዕርነት ጥራሕሲ ኣይኮነን። ሕጂ ከመይ ማዕርነት ጥራሕ እዩ ከም ዝገብር ዘሎ ክትብል ወሲንካ ወይ መዲብካ? እቲ ዘይምርድዳእ ከ ይትረፍ ኣብ መንጎ ወዲ ተባዕታይን ጓል ኣንስተይትን ኣብ መንጎ ወዲ ተባዕታይ ወይ ደቂ ተባዕትዮ ከማን ዘይምርድዳእ እንተሎ ብሓባር ናይ ዘይምስራሕ ተርእዮ እዩ ዘሎ። ሕጂ ዘይምርድዳእ ከም ባህሪ ዘይምግጣም ዶ ኣይዓብን ኣብ ክንዲ እቲ ማዕረ ስለ ዝኾና ዝፍጠር ዘሎ ፍትሕ በሎ ፍልልይ በሎ እዚ ከመይ ትሪኦ ንስኻ? ኦኬ፣ ሕጂ ዘይምርዳእ ኩሉ ግዜ ኣብ ናብራ ኣሎ፣ ኣብ ሓዳር ኣሎ። ኣነ ካብ በዓል ሓዳር እየ፣ ሓንቲ ቆልዓ እውን ኣላትኒ። ሕጂ ዘይምርዳእ ኩሉ ግዜ ኣብ ሓዳር ኣሎ፣ ኣብ ኩሉ ሓዳር ኣሎ ዘይምርዳእ። እቲ ዘይምርድዳእ ዝፍወስ ምርዳእ ኣሎ፣ ዘይፍወስ ምርድዳእ ኣሎ። ያ፣ ዝብትን ኣሎ ማለት ከም ሰብ ከዓ ግድነት ክትቋየቕ ዘለካ፣ ግድነት ክትጋራጮ ስለ ዘለካ ከም ሰብ መጠንካ ዝመፀካ ብዘይምርዳእ ኣሎ። ግን ንኣብነት ጓል ኣንስተይቲ ጓል ኣንስተይትነት ናታ እንድሕር ዘይተቐቢላ፣ ያ፣ ወይ ከዓ ንናይ ወዲ ቦታ ክትክእ እንድሕር ፈቲና ዘይምርዳእ ኣይኮነን ዝመፅእ፣ ዘይምርዳእ ኣይኮነን ዝመፅእ፣ ባይ ዲፎልት ምፍላይ ዝመፅእ። ያ፣ ማለት ሲ ዘይምርዳእ ብዛዕባ ቆልዑት ዘይክትረዳዳእ ትኽእል፣ ብዛዕባ ኣስቤዛ ዘይክትረዳዳእ ትኽእል ኢኻ፣ ብባህሪ ዘይክትረዳዳእ ትኽእል ኢኻ። ብዙሕ ሓዳር እውን ብዘይምርዳእ ክብተን ይኽእል። ብመሰረቱ ግን ንኣቦ እንድሕር ደኣ ናይ ኣቦነት ቦታ ዝትክእ ስነ ሓሳብ መፂኡ ዘይምርዳእ ጥራሕ ኣይኮነን ዘኸትል፣ ዘይምምርዓው እዩ ዘምፅእ። ያ፣ ዘይምርዓው እዩ ዘምፅእ። ሶ ብከምኡ ክንሪኦ ኣነ ምመረፅኩ። ንመርዓስ ምፅያፍ እዩ ዘምፅእ። ሕራይ። እንዳ ኣቦ ከም ኣቦነት፣ ኣደ ከዓ ከም ኣደነት እንድሕር ደኣ በቦታኦም ደይሒዞም፣ ኣብ መንጎኦም ሓፁር ክህሉ ይኮንኩን ድብል ደለኹ። ግን ብባህሪ፣ ብእምነት፣ ንክልቲኦም ብዝጥዕሞም፣ ንቆልዓ እውን ብዝጥዕሞም እንድሕር ደኣ በቦታኦም ደይሒዞም ወይ ከዓ ሮል ሚክሲንግ ኣልዩ ወይ ከዓ ምትሕውዋስ ናይቲ ባህርያዊ ኣፈጣጥሮም እንድሕር ደኣ ኣልዩ ኮይኑ፣ ዘይምርዳእ ኣይኮነን ጥራሕ ከም ዝምፅእዎ ዘሎ፣ ንመርዓ ምሕራም ክመፅእ ይኽእል፣ ንመርዓ ምሕራም ክመፅእ ይኽእል፣ ዘይምውላድ ክመፅእ ይኽእል፣ ማለት ብግዴለሽ ምንባር ከምፅእ ይኽእል፣ ቆልዓ ዘይምውላድ መፅእ፣ ብኡ ከዓ ከምዚ ብዙሓት ሃገራት እናወሓደ ቁፅረን ዝኸዳ ዘለዋ ናብ ከምኡ ገፁ ክኸይድ ይኽእል። ብከምኡ ኣነ ኤሪዮ። ኤኒወይ፣ ናተይ ኣረኣእያ ሕጂ እሞ እቲ ናይ ምውላድ ዋሕዲ ከየጋጥም ወይ ጠቕላላዊ ምውላድ መታን ከየቋርፅ፣ ናይ ሃገራት ብዝሒ ከየቋርፅ፣ ህዝብታት ብዝሒ ከየቋርፅ ደቂ ኣንስትዮ ክፅቀጥ ኣለወን ድዩ እቲ ዝኸውን ዘሎ? ዋላስ? ኣይኮነን። ደቂ ኣንስትዮ ደቂ ኣንስትነት ናተን ክሕዛን ክብሪ ናቱ ከዓ ክዕቅባን ፅቡቕ ነገር ኮይኑ ይስምዓኒ። ምክንያቱ ወዲ ሰብ ብነብሱ ብጣዕሚ ይፈላለ እዩ። ንኣብነት ኣነ ንስኻን ሽሻይ ደቂ ተባዕትዮ ኢና፣ ግን ነናትና ሓይሊ ኣለና፣ ነናትና ድኽመት ኣለና። ኣነ ክገብሮ ዝኽእል ንስኻ ኣይትገብሮን፣ ንስኻ ትገብሮ ኣነ ኣይገብሮን። ኣነን ሓብተይ ልዋምን ሰባት ኢና ክልቴና። ከም ሰባት ናይ ሰብ ክብሪ ይግባኣና እዩ። ግን ልዋም ክትገብሮ ዝኽእል ኣነ ክገብሮ ዘይክእል መዓት እዩ። ኣነ ውሑድ ዝገብሮ ነገር ልዋም ከዓ ቁሩብ ከሸግራ ዝኽእል ነገር ግን ይህሉ እዩ። ግን ልዋም ድሕር ደኣ ከም ሰብ ካብቲ ዘለዋ ቦታ ጃምፕ ገይራ፣ ንኣብነት ሰብ ሓዳር ኢና እሞ ንበል፣ ጃምፕ ገይራ ድሕር ደኣ ኣብቲ ናተይ ፖዚሽን መፅያ፣ ያ፣ እሞ ከዓ ናተይ ተሰማዕነት እውን ብሕጊ ይኹን ብካልእ መጠን ድሕር ደኣ ኣብቲ ንቕመጠሉ ሎካሊቲ ዘየሎ ኮይኑ፣ ኣነ ልዋም ክንቀራረብ ኣይክንተባባዕ ኣይንኽእል፣ ብመሰረቱ ማለት እዩ። ፅቡቕ። ክንቀራረብ ኣይክንተባባዕ ኣይንኽእል። ብኸምኡ ኣነ ምረኣኽዎ። ሕራይ ልዋም፣ ሓንቲ ሕቶ ክስዕብ እየ፣ ድሕሪኡ ወይ ቅድሚኡ ኣብዚ ኣኽሊሉ ዝበሎ ክትምልሲ ዕድል ክህበኪ እየ፣ ግን ብሕቶ ክንጅምራ ኢና። እቲ ቦታ ምቅይያር፣ ደቂ ኣንስትዮ ቦታ ይቕይራ ኣለዋ፣ ኣብቲ ናይ ወዲ ተባዕታይ ቦታ ኣትየን፣ ነቲ ህይወት ዋላ ሓዳር ጥራሕ ዘይኮነሲ፣ ነቲ ብሓንሳብ ናይ ምንባር ሜላ እውን፣ ሜላ ምስዚኦ ድልዮ ምንባር፣ ሕጂ ቦታ ናይቲ ወዲ ወሲዳ ወይ ተኪኣ ብሜላ ክትነብር ትኽእል ዶ? ዋላስ ቦታኣ ሒዛ ክትነብር ዘለዋ? ወይ ከ ከምዚ ኣኽሊሉ ዝብሎ ዘሎ እስኺ ትሰማምዒ ዶ ምስኡ? ቦታስ ምቅያር ይረአ ኣሎ፣ እዚ ከዓ ሓደገኛ እዩ ዝብሎ ዘሎ ሲ፣ ዘለኪ መልሲ እንታይ እዩ? ኦኬ፣ እሺ ሓወይ፣ ቴንክ ዩ። እንታይ እስኪ እቲ ንዓይ ንኽምልስ ዝገበረኒ ቀንዲ ሲ ንሱ እዩ ነይሩ። እንታይ እዩ፣ ሰብሲ ብብዙሕ ባእታታት፣ እቲ ህይወትና ናብራናስ ብብዙሕ ባእታታት ዝተፀልዎ እዩ። ሓደ ቴክኖሎጂ ክፀልዎ ክእል እዩ። እዚ ኢኳሊቲ ዝበሃል፣ እዚ ናይ ፌሚኒዝም ሙቭመንት ክፀልዎ ክእል እዩ። ኣነባብራና፣ ማሲ ካልቸር ሲ ከምዚ ቀዋሚ ነገር ኣይኮነን። ምስ ግዜ እናተለወጠ እዩ ዝኸይድ። ዓባየይ ዝነበረቶ፣ ኣደይ ዝነበረቶ፣ ኣነ ዘለኹ ዝተፈላለየ እዩ ማለት እዩ። ዳትስ ዋይ ከዓ እቲ ጀንደር ሩል ዝበሃል ከዓ ምስ ግዜ ከዓ ለውጢ እናገበረ እዩ ዝመፅእ። ሕጂ ኣብ ጀንደር ሩል ኣትየ ኣይዛረብን እየ፣ ምክንያቱ እቲ ካብ ሓደ ሶሳይቲ ናብ ሓደ ሶሳይቲ፣ ምሽ ግሎባሊ ሲ ሓደ ዓይነት ጀንደር ሩል ኣይንብልን ኢና፣ የለን ከዓ ማለት እዩ። እንታይ ክዛረብ ዝደሊ ኣነ ኣብዚኣ ክብላ ዝፀንሐ ኣኽሊሉ ሓወይ፣ ካብ ኩላ እታ ቪድዮ፣ ባይ ዘ ወይ፣ እዛ ካልኣይቲ ሎማዓንቲ ሰሚዐያ፣ እዛ ሓንቲ እታ ቪድዮ ቅድሚ ክልተ ሰሙን ኣውፂእካያ ሎማዓንቲ ኣጋጣሚ እናተዳለኹ ሰሚዐያ። ሳም ኢምፕሩቭመንት ማይሲ ሳም ሞር ክላሪፋይ ጌርካዋ ኣብ ፌሚኒስት። ኣብታ ቀዳመይቲ ቪድዮኻ ኣብ ፌሚኒስት ሙቭመንት ዝብል ኣይነበራን። ማዕርነት እዩ። ሕጂ ሙቭመንት ሓደ ማዕበል እዩ። ነቲ ውመን ኢኳሊቲ ሲ ንዕኡ ንኽስማዕ፣ ንዕኡ ድምፂ ንኽገብር ዝገበሮ ሙቭመንት እዩ። ለካ ከምዚ ናይ ፖለቲካ ሙቭመንት ግን ብገዛ ርእሱ ፌሚኒስት ሙቭመንት ኣይኮነን ውመን ኢኳሊቲ። ውመን ኢኳሊቲ ብዝተፈላለየ መንገድታት ጌርካ ክትገብሮ ትኽእል ኢኻ። ሕጂ ናብኡ ከይተመለስና ግን ኣብተን ቪድዮ፣ ኣብታ ቀዳመይቲ ቪድዮ ኣነ ዝተዓዘብክዋ ብናተይ ትዕዝብቲ ማለት እዩ፣ ክልተ ነገራት ነይረን። ፓወር ኤንድ ኮንፊደንስ። ማዕርነት ጓል ኣንስተይቲ ነቲ ወዲ ተባዕታይ ኩሉ፣ ኣብ ኩሉ እቲ ዝለዓል ዝነበረ ፓወሩ። ወዲ ተባዕታይ ኩሉ ግዜ እቲ ፓትሪያርካል ፋሚሊ፣ ንሕና ከም ሕብረተሰብ፣ መብዛሕትኡ ናይ ዓለም ሕብረተሰብ ፓትሪያርካል እንድዩ። እቲ እታ ጓል ኣንስተይቲ ማዕርነታ ክትረክብ ከላ፣ ኦፖርቹኒቲ ክትረክብ ከላ፣ ኢኳሊቲ ክትረክብ ከላ፣ ኣብ ዝተፈላለየ ቦታታት እቲ ወዲ ተባዕታይ ዝፈርሖ ነገር ኣሎ። እቲ ናቱ እቲ ፓወር ከይትንከፍ ማለት እዩ። And at the same time ኮንፊደንስ ከዓ፣ እታ ጓል ኣንስተይቲ ስለ ዝተማህረት፣ እታ ጓል ኣንስተይቲ ብዙሕ ነገራት ስለ ዝገበረት፣ ስለ ዝወፀት ሲ፣ እቲ ወዲ ተባዕታይ እንታይ ኮንፊደንስ ይሓፅሮ ማለት እዩ። ሕጂ ኣነ እንታይ ኮይኑ ዝስምዐኒ፣ ውመን ኢኳሊቲ ንሕብረተሰብ ከም ክስታይ፣ ከም ሓደ ዓቢ ገረብ ከምዚ ከዕንብዎ ዝኽእል እምበር ከዕንዎ ዝኽእል ኮይኑ ኣይስምዐንን እዩ። ከም ልዋም ኣይተዓዘብኩን፣ ኣይረኣኹን። ኣነ ከም ልዋም ኣብ ገዛይ ማዕረ ወዲ ተባዕታይ ዕድላት ተዋሂበኒ ክመሃር፣ ንክወፅእ፣ ንክዛረብ፣ ሓሳባተይ ንክገልፅ የዕቢኒ፣ ጠቒምኒ ነብሰይ ኮይነ ኣብ ከባቢየ ዘሎ ሰብ ንክኸውን እምበር ኣብ ገዛይ እንተ ደኣ ዝዕበስ ነይረ፣ ኣብ ገዛይ እንተ ደኣ ዝዕፆ ነይረ፣ እንታይ ዝኸውን? ኩሉ ግዜ ፀቒጥካ ዝሓዝካዮ ነገር ወይ ገጅፍ ከሎ ኣብ ሓደ ፀቢብ ከተትዎ ዝፈተንካ ነገር ምስ ግዜ እንታይ ዝኸውን? ቡም እዩ ዝብል፣ ዝትኮስ። እዚ ኩሉ ፌሚኒስት ሙቭመንትስ፣ እዚ ካልእ ካልእ ሕጂ ዘይትብርህንላ፣ ዋላ ኣብዚ ናይ ውመን ራይትስ ክንመሃራ ከለና ብዙሕ እንደጋግማ ዝነበርና ሲ፣ ነቲ ንፌሚኒዝም ወይ ነቲ ውመን ራይትስ ኢልካ ምዝራብ ምስ እዚ እንታይ ዝበሃል፣ ግብረ ሰዶም ዝበሃል ብትግርኛ፣ ጌይ ኤንድ ሌዝቢያን ወይ ምስ ዲቮርስ ወይ ምስ ካልእ ዓይነት ከተተሓሕዞ ምፍታን። ኣይኮነን ብዙሕ ነገር እዩ። ፌሚኒስት ሙቭመንት ክወፃ ከለዋ፣ ክዛረባ ከለዋ፣ ክኸዳ ከለዋ እኮ መጀመርታ እቲ ፌሚኒስት ሙቭመንት ንክብገስ ዝገበሮ ነገር ነይሩ። ቅድሚኡ እተን ደቂ ኣንስትዮ ኣብ ገዛ እየን ነይረን። ደቂ ተባዕትዮ ኣብቲ ኢንዳስትሪያላይዜሽን ክምዕብል ከሎ ደገ ወፂኦም ክሰርሑ ከለዉ ንሰን ኣብ ገዛ ነይረን። ቀዳማይ ኩናት ዓለም፣ ካልኣይ ኩናት ዓለም ምስ መፀ ግን ዓለምና ካልእ ነገር ርያ። እቲ ዝረኣየቶ ነገር ከዓ እንታይ ነይሩ? እቶም ደቂ ተባዕትዮ ናብ ኩናት ምስ ከዱ እተን ደቂ ኣንስትዮ ነቲ ስራሓት ክትክኦ ነይርወን፣ ነርስ ክኾና ነይርወን፣ ነቶም ተወጊኦም ዝመፁ ኣብ ፋብሪካታት ክሰርሓ ነይርወን። ምክንያቱ ነቲ ናይ ወዲ ተባዕታይ ሩል ዝነበረ እቲ ግዜ እቲ ክትክኦ ስለ ዝነበረን። ድሕሪኡ ቀዳማይ ኩናት ዓለም፣ ካልኣይ ኩናት ዓለም ተወዲኡ ምስ ተመልሱ እንታይ ክጀሚሮም? ሃባና ስራሕና፣ ንስኽን ገዛኽን ተመለሳ። ሕጂ ንሓደ ቼንጅ ዝመፀ፣ እታ ጓል ኣንስተይቲ ክትሰርሕ ከም ትኽእል ኣብ ግብሪ ዝረኣየቶ፣ ዝሰርሐቶ ለውጢ ህይወት ዝረኣየቶ ሲ ንዕኡ ክትሕደግ ምስ ፈተነት ፌሚኒስት ሙቭመንትን ካልእ ዓይነት ሙቭመንት መፅዩ ማለት እዩ። ሕጂ እንታይ እየ ዲፕሊ ክኣቱ ይደሊ ናብኡ። ብሓፈሻ ግን ነታ ጓል ኣንስተይቲ እንተ ደኣ ዕድላት ሂብካያ፣ ምህርቲ ጓል ኣንስተይቲ እንተ ደኣ ሂብካያ ኣብ ዝተፈላለየ፣ ሕጂ እታ ቀንዲ መልሲ ዘግበረትን እንታይ ነይራ? ኣነ ኢሉ ይጅምር ኣኽሊል ሓወ ብዛዕባ እዚ መሰል ኣይኮንኩን ዝዛረብ ዘለኹ፣ ብዛዕባ ኢኳሊቲ ይዛረብ ዘለኹ ገለ። ሕጂ ኩሉ እቲ ውመን ራይትስ፣ ውመን ኢኳሊቲ፣ ኢኩዊቲ ኩሉ ተተሓሒዙ ዝኸይድ እዩ። ነቲ ሓደ ከተፍርስ ከለካ እቲ ሓደ እዩ ዝፈርስ ማለት እዩ። ብኸመይ ትርድኦ እታ ጓል ኣንስተይቲ፣ ብኸመይ ከ ነቲ ናትካ ናይ ክልቴኻ ሩልሲ ተተኻኺኻ ትኸይድ? ኣነ ከም ልዋም ወዲ ተባዕታይ ይኹን ጓል ኣንስተይቲ ይኹን ኩሉ ሰብሲ ብኢንዲቪጁዋሊቲ ተዝረአ፣ ናቱ ፖተንሻሊቲ ተዝረአ፣ ከምዛ ኣንተ ኢልዋ ፀኒሑ ኣነ ከድምዕሉ ዝኽእል ምናልባት ኣብ እንታይ ዝበሃል ተኮይኑ፣ ኣነ ሕጂ ግራፊክስ ዲዛይን ዝሰርሕ፣ ኤዲቲንግ ዝሰርሕ እንተ ደኣ ንሱ ኮይኑ፣ ኣነ ከም ልዋም እንታይ ዝደሊ ኖ ኢለ ነቲ ወዲ ተባዕታይ ኮንኩ ንሱ ተኮይኑ ሰብኣይ እንታይ ክኸውን ኣለዎ ይብል፣ ካሜራማን ሳምቲንግ ትማላላእ ማለት እዩ። ዳትስ ዋይ እታ ናተይ ዩቱብ ቻነል ንማላላእ ኢለ፣ ተማላሊእካ ትኸይድ ማለት እዩ። እቲ ንሱ ዝኽእሎ ከምኡ እናበልካ ትኸይድ። ማዕረ እቲ ወዲ ተባዕታይ ንዓኻ ዕድላት ዝሃበካ ድማ፣ I don't know፣ ማዕረ ዕድላት ተረኪብካ ተኽብሮ ተፍቅሮ። ኣነ ሕጂ በዓልቲ ሓዳር እየ፣ በዓል ቤተይ ብጣዕሚ ናፅነት ዝህበኒ፣ ይመሃር ኣለኹ፣ ተመሪዐ ከለኹ ይመሃር ኣለኹ፣ ድኾነ ነገር ክሰርሕ፣ ድኾነ ነገር ሓሳባተይ ክገልፅ ናፅነት ስለ ዝህበኒ ማዕሪኡ ከዓ ይጥንቀቐሉን ከምዚ ባ ከይሓስቦ ከምዚ ከይከውን ኢለ፣ ምክንያቱ ነቲ ሂብኒ ዘሎ ትራስት ስለ ዘብል ማለት እዩ። እንተ ዝዕምፅፀኒ ኣይትዛረቢ፣ ኣይትውፅኢ፣ ኣይትኺዲ፣ ኢቭን ኣብዚ ክመፅእ ከለኹ ኖ ንስኺ ኣብ ከምዚታት ከይድኪ ትዛረቢ ኢሉ ዝኽልክለኒ በዓል ቤት ተዝህልወኒ ነይሩ ግን እንታይ ዝኸውን? ንሕጂ ክጭበጥ እየ፣ ሓደ ግዜ ግን ክወፅእ እየ ማለት እዩ። ሕጂ እቲ እዚ ካልእ ዓይነት ብሰንኪ ዲቮርስ ዝበዝሕ ዘሎ፣ ካልእ ዓይነት ናይ ጀንደር ዝተፈላለዩ ነገራት ዝመፅእ ዘሎ ስለ እተን ደቂ ኣንስትዮ ይዕበጣ ስለ ዘለዋ፣ ፖለቲካል እቶም ደቂ ተባዕትዮ ዝሰርሕሉ ስለ ዘለዉ። ምክንያቱ እዚ ፌሚኒስት ሙቭመንት ክመፅእ ከሎ ኣብዚ ዓለምሲ ዓለምና ብመን እያ ትመሓደር ነይራ? ብደቂ ተባዕትዮ። ሶ ነቲ ሙቭመንት ክዓፅዎ ኢሎምሲ ንዕኡ እውን ናብ ዘይ መንገዱ ይጥምዝዝዎ፣ ስቲል እውን ንጥምዘዝ ኣሎ ማለት እዩ። ሕጂ እቲ ከቕርበልኪ ዘለኹ ሕቶ ኣኽሊሉ ካብ ዝብሎ ዘላ ክትምልስ ዕድል ክበካ እየ። እቲ ኣደነት ንኣብነት ሕጂ ሓደ ፍሉይ ፀጋ እዩ። ኣደ ምዃን፣ ኣደ ኮይና ክትዕቢ ሓደ ፍሉይ ፀጋ እዩ። በቲ ሳት ትሓልፎ መስርሓት ናይ ህይወትን በቲ ሳት ደኽሞ ድኻማትን ከዓኒ ዝኾነ ወዲ ኣዳም ኣብ ልዕሊ ኣደ ዘለዎ ፍቕሪ፣ ፍሉይነት፣ ስምዒት ከዓ ኣዝዩ ዓቢ ነገር እዩ። ሕጂ እቲ ኣደነት እኹል ኣይነበረን እዩ ንዓኣ። ከም ኣደ ኮይና ደቂ ክትዕቢ በዓል ቤታ ዘምፅአላ፣ እሱ ኣብ ደገ ኮይኑ ዝሸፈኖ ነገራት፣ እሱ ኣብ ደገ ኮይኑ ዘምፅኦ ፋይናንስ፣ ንሳ ኣብ ውሽጢ ኮይና ኣመሓዲራ ንበዓል ቤታን ንደቃን ፍቕሪ ሂባ ናይ ኣደነት ዝብል ክብሪ ተላቢሳ ክትከይድ ከም ሓደ ኣወንታዊ ኣበርክቶ ተራእዩ እኹል ኣይነበረን ድዩ ንሱ? ደገ ወፂአን ብምስርሐን እቲ ኣደነት ከዓ ስለ ዘጉደልኦ፣ እቲ ኣደነት ከዓ ይጎድል ስለ ዘሎ ወይ ክጎድል እውን ስለ ዝረአ ክሳራ ዶ ኣይኮነን ንደቂ ኣንስትዮ? እቲ ኣብ ውሽጢ ኮይነን ከበርክትኦ ዝኽእላን እቲ ኣደነት ዝብል ዝወሃበን ክብርን ኣብ ደገ ብምውፃእ የጉድልኦ ዶ ኣይኮናን ዘለዋ? ኣብ ደገ ብምውፃእ ኸ ካብቲ ሰብኣይ ዝገብሮ ዝትክኦኦን ሓለፋ ዝገብርኦ ነገር ኣለዎ እንዲ? ስኸ እንታይ ትብሊ? እዋ፣ ኣብዚኣ እንታይ ከብርሃ ይደሊ መሲልኩም? ክልቲኹም ደቂ ተባዕትዮ እንዲኹም ምሳይ ዘለኹም። እታ ጓል ኣንስተይቲ ሳምታይምስ ከም ኣቕሓ ጌርና ወይ ከም ሓደ ሳምቲንግ ኦብጀክት ጌርና ንዛረበላ ኢና። ምክንያቱ ኣነሲ ህይወተይ ሙሉእ ጓል 30 ዓመት ተመሪዐሲ ጓል 30 ዓመት ምስ ኮንኩስ ህይወተይ ጠጠው ትብል እሞ ምእንቲ ደቀይ ወይ ምእንቲ ገለ ትነብር። It's not። ቀደም ምናልባት ኣዴታትና ከምኡ ነብራ ነይረን። ዓለመን ፀባብ እያ ነይራ። እቲ ሕብረተሰብ ፀቢብ ነይሩ፣ እቲ ህይወት ፀቢብ ነይሩ፣ ሓደ እኹል ነይሩ ሽዑ። ሕጂ ግን ዓለምና ገፊሓ ብዙሕ ብዙሕ ነገራት ዘለዋ እያ። ንሓንቲ ንዓይሲ ተማሃሪ ኢሎም ስድራ የዕብዮምኒ፣ ምስ ተመርዓኹ ደኣ ኣደ ደኣ ትኸውን እንተኮይነስ ንምንታይ ነደ ዝጠቕማ ነገርታት ጥራይ ተማሂረ ጠጠው ዘይብል። ሕጂ እንታይ እዩ ከም ሰባት ልክ ከምቲ ንስኻ ወዲ ተባዕታይ ክትሰርሕ ክተብል ትደሊ ዘለኻ፣ ክትዓቢ ኣብቲ ናትካ ፕሮፌሽን ኣብቲ ናትካ ገለ፣ እታ ጓል ኣንስተይቲ ከዓ ከምኡ የድልያ እዩ። ሕጂ ሳምታይምስ ኣብቲ ዘራርባ ኣብቲ ናትና ሕብረተሰብ ብፍላይ እታ ጓል ኣንስተይቲ ትመርዖ እሞ ኣደ ኮይና ጠጠው ትበል። ኣነ ኩላትና I don't know፣ ኣደነት ዝፀልኦ ጓል ኣንስተይቲ ሲ ኣላ ኢለ ኣይሓስቦን እየ። ምክንያቱ ዝበለፀ ህያብን ዝበለፀ ክብርን ስለ ዝኾነ ማለት እዩ። ግና ኣብ ደገ ወፂኻ ስለ ዝሰራሕካ፣ ደገ ወፂኻ ካልእ ነገር ስለ ዝገበርካ ኣደነት ጠፊኡ ማለት ኣይኮነን። ኣብዚኣ ኣላ ኩሉ ግዜ ዘይነስተብዕላ፣ ንስኻ ንበዓል ቤትካ ሓግዞ። ወላ እቶም ምሁራት ገለ ንብሎም ሲ ንበዓል ቤትኪ ሓግዝያ ኢሉስ ይመክር። ኣነ ፈትዋን እየ እዛ ወርድ። ስለምንታይ? ሓገዝ ኣይኮነን። ከምዚ እንታይ ብእንግሊሽ እንታይ ትብሎ ትኽእል ኢኻ? Help and share ትብሎ ምሽ? ሕጂ ሓዳር ኮይኑ ወዲ ተባዕታይ ፍርቂ ጓል ኣንስተይቲ ፍርቂ ሒዝኩም መፂኻ ሓደ ትኾነሉ እዩ ምሽ? ሕጂ ሼር ኢኻ ትገብር ነገራት። ህይወት ከዓ ከምኡ እያ፣ ሼር ኢኻ ትገብር። ሕጂ ኣነ ንበዓል ቤተይ ከይዱ ክሽነ ኣነ ኮፍ ኢለ ከለኹ ደቂሰ ክሽነ ክኣቱ ማለት ኣይኮነን። ኣነ ደቂሰ ከለኹ ክልእኮ ወይ ንሱ ኣብቲ ገዛ ምሻሎ ካልእ ነገር ክገብር ኣይኮነን። ኣነ ከም ልዋም ብውሽጠይ እውን ኣይገብረለይን እዩ ማለት እዩ። ከምኡ ኣይኮናን። እተን ደቂ ኣንስትዮ ሲ ኣተዓባብያና ሲ ሞር ኬሪን ሓቆፍቲ ሕልፍ ኢልካ ባዕልኻ ናይ ምግባር ልምዲ ዘለና እዩ። ኣተዓባብያ እዩ እዚ ግን ምሳና ተፈጥሮ ወይ ገለ ነገር ኣይኮነን። ምናልባት ገለ ምትሕሓዝ ክህልዎ ይኽእል። ግን ብሓፈሻ ንሕና ኬሪንግ ንገብር ምሻሎ ፅቡቅ ነገር ንገብር ክሳብ ዝኾንና እቲ ውመን ራይትስ ዘረባ ኣብ ኤርትራ እዚ ናህና ቁሩብ ድሒርና እንዲና ዘለና። ኣብዚ ኣብ ኢኩዊቲ እዮም ዝዛረቡ። እቲ ራይትስ ሲ ከም ሓደ ትሑዝ ገይሮም ሲ እቲ ኢኳሊቲ ከም ትሑዝ ገይሮም ኣብ ኢኩዊቲ ይዛረቡ። ምክንያቱ እታ ጓል ኣንስተይቲ ሲ ስለምንታይ እዩ ብዙሓት ደቂ ኣንስትዮ ኣብ ውላድ ዘየለዋ፣ መርዓ ዝድንጉ ዘሎ እንተ ደኣ ኢልና ኣብ ኤሮጳዊ ዓለም ሲ እንታይ ኢና ንረክብ? ኣብ ስራሕ ምስ ኣተዋ ሓደ እቲ ናይ ደሞዝ ጋብ መፅእ፣ እቲ ናይ ኣብ ስራሕ ምስ ኣተዋ ሊፍ ክወስዳ ከለዋ ዘይክፈላ ስለ ዝኾና፣ ካልኣይ ምስ ኣተዋ ብዙሕ እቶም መሳትኦን ነበሩ ሓሊፈን ዝፀንሕዎን እሞ ሽዑኡ ንሰን ተመይሰን ከርክቦን ብጣዕሚ ይኸብደን። ሶ ክፅዕራ ኣለዎን ዳብል ፅዒረን እውን ካልኣይ ቆልዓ መፅእ ጠጠው ብላ እንድሕር ይተርፋ። ዳትስ ዋይ ኢኩዊቲ ኢሎም። እታ ጓል ኣንስተይቲ ብሰንኪ ውላድ ትተርፍ ስለ ዘላ ኣብቲ ትተርፈሉ ግዜታት ሲ ከምዚ ከምዚ ዓይነት ነገራት ክወሃብ ኣለዎ። እዚ ዓይነቱ ኣብዚኣ ሕጂ ክኾልፈኪ እየ፣ ይቕርታ ግበርለይ። ሕጂ እታ ብሰንኪ ውላድ ትብል ዘላ ቅንዕቲ ሓረግ ኮይና ኣይትስምዓንን እያ። ኖ ኖ፣ ማለት ውላድ እቲ ውላድ እታ ጓል ኣንስተይትን እቲ ወዲ ተባዕታይን ዝበዝሕ ግዜ ፈትዮም ፈቒዶም ብሰናይ ድሌቶም ዘምፅእዎ ሓደ ፀጋ እዩ። ሕጂ እሱ ንዕኡ ክተዕቢ እቲ ሓልፎ ዘላ ተመክሮ ንባዕሉ ርእሱ ዝኸኣለ ሓደ ነባሪ ደመወዝ ዘለዎ ብገንዘብ ዘይልካዕ ፀጋ ዶ ኣይኮነን? ስለምንታይ እዩ እሱ ዓቢ ኣበርክቶ ትገብር ኣላ? እኹል እዩ ንሱ። ሶ ኣብዚ ተተኩር እሞ ሕጂ ኣብዚ ከተኩር እየ እሞ እሱ ምስ ወዳእኩ ከዓ ናብዚ ክመፅእ እየ። ገለ ደቂ ኣንስትዮ ከምኡ ዝገብራ ኣለዋ። ግን እቲ ውላድ ሲ ዕንቅፋት ጌርካ ምግላፅ ቅኑዕ ድዩ? ኣክሊሉ ብዚኣ ክትምልሰለይ ኢኻ ፅኒሕ ንዓኸ ግን ዝሓተክ ዘለኹ። ውላድ ወሊድካ ክትርእዮ ተዝምልሳ ፅቡቅ ነው። ዕንቅፋት ኣይኮነን። ውላድ ዕንቅፋት ኣይኮነን። ውላድ ዕንቅፋት ኮይኑ ይፈልጥ። ኣነ ብድላይ እየ ዝወልድ። ፍቓድ ድላይ ዘይኮይኑስ ክወልድ ኣይክእልን እየ። ካብታ ስራሐይ ግን ፕሮፌሽነይ እንተ ደኣ ኮይነ ካብ ፕሮፌሽን ኦኬ። ኣብዚኣ ቅረታ እታ ስራሕን እታ ፕሮፌሽንን ትቕድም እንድሕር ኮይና ምስ ወዲ ተባዕታይ ማዕረ ኮንካ ስራሕ ወፊርካ ምምላስ ከም ዓባይ ነጥቢ ትረአ እንድሕር ኮይና ስለምንታይ እታ ጓል ክትወልድ ትደሊ? ከይወለደት ሱቕ ዘይትብል? ኖ ኖ፣ ሕጂ እንታይ እዩ መሲሉ እዚ ንምንታይ ኢና ኢኳሊቲ፣ እቲ ኢኳሊቲ ምዝራብ ዘድልዮ ነገር ሲ እቲ ኢኳሊቲ ኢልና ምዝራብና ነዚ እዩ ዝጠቕመና። ምክንያቱ ዝበዛሕና ደቂ ኣንስትዮ ክንካታዕ ከለና እንታይ ኣሎ ፀገም ንገብሮ ወላ ምስ ደቂ ተባዕታይ ኢኳሊቲ ጓል ኣንስተይቲ ወዲ ተባዕታይ ማዕረ እዩ ኢኳሊቲ ኢኳሊቲ it's not about equality ማይሲ ኢኳል ክንከውን ኣይንኽእልን ኢና። ኣሾንካይ ንሱ ኩላትና ኣብዚኣ ሰለስቴና በበይንና ዓይነት ክሳይ ኣለና። ምናልባት ንስኻ ወላ ኣይትውለድ ኣይተብል ብሕማም ምክንያት ካብ መዛኑኻ ክትተርፍ ትኽእል ኢኻ። ገለ ሕጂ እቲ ኢኳሊቲ ኣነ ከማን ኣብታ ካልኣይቲ ቪድዮ ከብርሆ ዝደለኹ ናብ ኢኩዊቲ ሞር ክንፀቅጥ። ምክንያቱ እታ ጓል ኣንስተይቲ ኣብቲ ናይ ፕሮፌሽን ኣብ ናይ ጥልያን ሕጂ ደስ ዝብለኒ ኣብ ገለገለ ካምፓኒ ዝሪኦ ማለት እዩ። እንታይ ይገብሩ? እታ ጓል ኣንስተይቲ ኣብ ግዜ ውላድ ኣብ ገዛ ክትተርፍ ኮላ ማለት እዩ ንዓኣ ከዕብያ ዝኽእል ኮርሳት ትወሃብ እሞ ልክዕ ምስቲ ናይቲ ወዲ ሰጒምዎ ዘሎ ተርክቦ ማለት እዩ። ምክንያቱ ሕጂ ኣብ ሓደ ናይ ቴክኖሎጂ ካምፓኒ ትሰርሕ ተደለኻ ዓመትን ገለን እንተ ደኣ ተፈሊኻ ካብቲ ካምፓኒ ብቴክኖሎጂ ኣበይ በፂሖም ኣለዉ? ኣብ ላዕሊ በፂሖም ኣለዉ። ሶ ነቲ ዝተርፋ ዘሎ ዕድላት ትወሃብ ማለት እዩ። ሕጂ ኣነ ኢኳሊቲ ኢለ እንታይ ይብል ኣለኹ መሲልኩም? ናተይ ኢኳሊቲ ፌሚኒስት ዝተፈላለዩ ዓይነት ፌሚኒስት እየን ዘለዋ፣ ኤክስትሪሚስት ኣለዋ፣ ገለ ኣለዋ፣ ዝተፈላለያ። ሕጂ ኣነ ከምኡ ይኮንኩ ዘሎ፣ እቲ ኦፖርቹኒቲ እታ ጓል ኣንስተይቲ ክወሃባ ኣለዎ ማለት እዩ እምበር እታ ጓል ኣንስተይቲ ውላድ ገዲፋ ወይ ሓዳር ገዲፋ ወይ ገለ ኣይኮነን። በዓል ቤታ ከማን ዝያዳ ዝርዳእ እንተ ደኣ ኮይኑ እናተማሃረት፣ ከምዛ ኣነ ዘለኹዋ እናተማሃርኩ እንታይ ክገብር ይኽእል? ሰርሕ፣ እናተማሃርኩ ሲ ተመርዕስ ክመሃር ይኽእል። እዚ ስለምንታይ? እቲ በዓል ቤተይ ምሳይ ዘሎ ዝርድኦ ማለት እዩ። ሕጂ እታ ናተይ ኣዘራርባ እንታይ ነይራ ኣብታ መልሲ? እታ ጓል ኣንስተይቲ እቲ ኣድነት ጥራይ ሲ ውሒድዋ ማለት ኣይኮነትን ትወፅእ፣ ሰብ እያ። ሰብ ብምዃና ኣብ ስራሕ ዕቤት ከድልያ እዩ። ደገ ወፅያ ብዙሕ ነገር ነቲ ናታ ፖተንሻሊቲ ከተዕቢ ኣለዋ። ሕጂ ካብቲ ዝተቃወምኩ ኣነ ቀዳምነት ኣብ ናይ ኣኽሊሉ ቪድዮ እንታይ ነይሩ? እታ ጓል ኣንስተይቲ ሲ ኣብ ምሕደራ ይኹን ወይ ኣብ ፖለቲክስ ክትኣቱ ሲ በቃ ከምዚ ኤክስክሉድ ዓይነት ትገብራ ነይሩ። ግን ተሪእና ምናልባት ፖለቲክስ ብዓይኒ ብዓለም ሰብ ንሪኦ ዘለና እታ ጓል ኣንስተይቲ ነቲ ዕድላት ስለዘይረኸበት ክኸውን ይኽእል እምበር ኣብ ገዛ ንምፃእ፣ ኣብ ገዛ ምሕደራስ መን እያ ተመሓድሮ? ምሕደራ ካብ ንእሽተይ ይጅመር። እዋ፣ ሕጂ ደጊመ ክሓተኪ ኣብዚኣ ዶ ኢንተርጀክት ክገብር? እዋ፣ ብሕቶ ከስዕባ ኣብታ ሕቶ ሽዑ ክትምልሰለይ። እቲ ዋላ ወዲ ተባዕታይ ኮይኑ ኩሉ ወዲ ተባዕታይ መራሒ ኣይኮነን። ኣብ ሓንቲ ሃገር ሓደ መራሒ እዩ ዘሎ። ምስኡ ዝሰርሑ ሰባት ከዓ 100፣ 120 እዮም ዘለዉ፣ እቶም ወሰንቲ ማለት እዩ። ሕጂ ወዲ ተባዕታይ ዋላ ስለ ዝኾነ ሲ ኩሉ መራሒ ኣይከውንን እዩ። ጓል ኣንስተይቲ እውን መራሒት እንተኾና ኤክሰፕሽንስ ኣሎ፣ ብሓይለን ብብቕዓተን መራሕቲ ዝኾና፣ ደረስቲ ዝኾና፣ ፈጠርቲ ዝኾና። ኩለን ግን ናብ ናይ ምምራሕ ደረጃ እውን ኣይድይባን እዩ። ከምቲ ኩሉ ወዲ ተባዕታይ ናብ ናይ ምምራሕ ደረጃ ዘይድይብ ማለት እዩ። ወዲ ተባዕታይ ዋላ ኮይኑ ሲ ኣነ ንስኻ ወዲ ኢኻ ክትመርሕ ትኽእል ኢኻ ንዓ ምርሓና ተባሂሉስ ኣይኮነን ናብ ስልጣን ዝድይብ። ንሱ እውን ብቕዓቱ ከርኢ ኣለዎ፣ መንፈዓቱ ከርኢ ኣለዎ። መንፈዓታ ዘርአየት ጓል ኣንስተይቲ ከዓኒ ትዕንቀፍ፣ ትብዳህ፣ ገለ ትኾን እምበር መውፅኣ ኣይተርፋን እዩ። እዚ ሕጂ ናይቶም ሰባት ፃዕርን ናይቶም ሰባት ሓርኮትኮትን ዝፈጠሮ ውፅኢት እዩ። ግን ንሕና ንብል ዘለና ኣብዚ ትብኒ ዘለኺ ብመሰረቱ እቲ ፀቓጣይ ስለ ዝኾነ እቲ ሕብረተሰብ ሲ እታ ጓል ኣንስተይቲስ ናብዚ ኩሉ ትበፅሕን ዘላ ኢኺ ትብልኒ ዘለኹ እሞ መልሲ ቀሪብክለይ ፅንሒ። ኣኽሊሉ ጠጠው ኣቢለ ኣለኹ ነዊሕ። ኣኽሊሉ ዕድል ክበካ። ኦኬ፣ ሕጂ ምናልባት ኣብ ላዕሊ ላዕሊ መታን ከይንብል ነቲ ጉዳይ ዕሙቕ ኢልና ክንሪኦ፣ ነዚ ስነ ሓሳብ እዚ ክልተ ነገር ምራእኩሉ፣ ኣነ ኣብ ክልተ ምኸፈልክዎ። ሹገር ኮትድ ኣለዎ ወይ ከዓ ብደጊኡ ዝተሸፈነ ፅቡቕ ዝመስል ኣለዎ። ንኣብነት ጓል ኣንስተይቲ ክትምሃር ዘረባ የብሉ፣ ክትምሃር ክትክእል ኣለዋ። ጓል ኣንስተይቲ ክትሰርሕ ዘረባ የብሉ፣ ክትሰርሕ ክትክእል ኣለዋ። እሱ ይኮነ እቲ ናተይ ቀንዲ ኢንቴንሽን። ዲፕሊ እቲ ስነ ሓሳብ ክመፅእ ከሎ ንሪቨንጅ ወይ ከዓ ሕነ ንምፍዳይ ይመፅእ። ያ፣ ዲፕሊ እቲ ቀንዲ ናቱ ከዓ እንታይ፣ ጓል ኣንስተይቲ መፅያ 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 መርዓ ትበሃል ማእሰርቲ ኣትያ ትጠፍእ ኣላ። ኢንስቲቱሽን ኦፍ ሜሬጅ ትጠፍእ ኣላ። ምክንያቱ ድሕሪ መርዓ ጓል ኣንስተይቲ ኣብ ጥንሲ፣ ኣብ ሕርሲ፣ ኣብ ቆልዓ ምዕባይ ናታ ፖቴንሻል ከየበለት ኣብ ናይ ሰብኣይ ቤት ማእሰርቲ ትኣቱ ኣላ። ነዚ ዝገበሩ ከዓ ደቂ ተባዕትዮ እዮም። ሕጂ ሓደ ነገር እንታይ ይኸውን ምስለካ፣ ምስ ተደብደበ ምስ ተደብደበ ምስ ተደብደበ ነቲ ላዕላይ ኢኻ ትርኢ። ሕጂ ልዋም ንኣብነት እታ ቆልዓ፣ እታ ጓል ኣንስተይቲ ቆልዓ ምስ ወለደት እያ እታ ሽግር ትመፅእ ዘላ ኢላ ትንክፍ ኣቢላ ተፀኒሓ። ሕጂ ሓደ ግዜ ሕጂ ልዋም ተሓቢኣ ኣይኮንኩን ዝብል ዘለኹ። እቲ ናይ ጓል ኣንስተይቲ መሰል ኣብዚ ልዋም ትዛረበሉ ደረጃ ፀገም የብለይ። I agree with her 100%። ግን ጓል ኣንስተይቲ ተወሊዳ ፅቡቅ ክትከይድ ፀኒሓ፣ ኣብ ትምህርቲ ኣብ ገለ ፅቡቅ ክትከይድ ፀኒሓ፣ መርዓ ትበሃል ትካል መፅያ ትውሕጠላ ንጓል ኣንስተይቲ። ድሕሪኡ ቆልዓ ትወልድ እሞ ትጠንስ፣ ትወልድ፣ ተዕቢ፣ ኣብ ናይ ወዲ ተባዕታይ ምሕረት ከዓ ትኣቱ። ሽዑ ናብ ፖለቲካ ገፃ ክትከይድ ኣይትኽእል፣ ናብ ኢኮኖሚ ገፃ ክትከይድ ኣይትኽእል። ኣብኡ 10፣ 20 ዓመት ትርመስ ስለ ዘላ፣ ነዚ ዝገብሩ ዘለዉ ከዓ እቶም ደቂ ተባዕትዮ ዝበሃሉ ስለ ዝኾኑ ንደቂ ተባዕትዮ ናይ ምስይጣን ወፈራ እዩ ነይሩ። ኢንተርናል እየ ዝብሎ ዘለኹ። ኢንተርናል። ሕጂ እዚ ብምንታይ ይምፅእ? ጓል ኣንስተይቲ ክትመሃር ክትክእል ኣለዋ፣ ጓል ኣንስተይቲ ክትሰርሕ ክትክእል ኣለዋ፣ ፖለቲካ ተሳታፍነት ክመፅእ ክእል ኣለዎ፣ ከምዚ ክመፅእ ከሎ እዚ እቲ ሊቭስ እዩ፣ እቲ ቆፅልታት እዩ ወይ እቲ ጨናፍር እዩ። እቲ ሩት ግን ሃንደስቲ ናይቲ ስነ ሓሳብ which ናቱ ውፅኢት ኣብ ገለገለ ንሓፍሰሉ ኣለና። ገሊኦም ሓፊሶም ወዲኦም ሲ ዓውዶም ኣፅርዮም ነታ ኢንስቲቱሽን ኦፍ ሜሬጅ ወይ ከዓ ንትካል ከም ሓዳር ስለ ዝተተንከፈት ብድሕሪኡ ምምርዓው፣ ኦ ማይ ጋድ። ንኣብነት እቲ ካልኣይ ዌቭ ናይ ስነ ሓሳብ እዚ ኣብ 60ታት፣ ኣብ 50፣ ኣብ 60ታት ይመፅእ እዩ። እንታይ እዩ እቲ ቀንዲ ናቱ ዕላማ ዝነበረ? ናይ ጓል ኣንስተይቲ ናይ ኣካላ መሰል ክህልዋ ዝብል ሓደ ክሳይ ነይሩ። She can decide። ድላያ ክትኮን ትኽእል እያ። ድላያ ክትኮን ትኽእል እያ። She can፣ ያ፣ ድላያ ፅቡቅ ነገር እዩ። ኣነ ከምዚ ማለት መሳርሕተይ ተትሪኦም ኣብ ኦፊስ ሓደ 30 ዝኾኑ ሰራሕተኛ ዘለዉ መብዛሕትአን ደቂ ኣንስትዮ ደስ እዩ ዝብለኒ። ምስ ደቂ ተባዕትዮ ብቕዓት ኣብ ግምት ኣእትየ ጥራሕ ስለ ትሰርሕ ማለት እዩ። መብዛሕትአን ደቂ ኣንስትዮ ከዓ ብቕዓት ስለ ዘለዋና። ሕጂ እሱ ይኮንኩን ማለት ኣብቲ ጫፍ ጫፉ ከይንኸይድ ማለት እዩ። ዲፕሊ ግን እቲ ስነ ሓሳብ ብዙሕ ዘይፅሩይ ነገራት ኣለዎ። ብዙሕ ዘይፅሩይ ነገራት ሓደ ካብኡ ንመርዓ ከም ትካል ታርጌት ገይርዎ እዩ። ምክንያቱ እታ መርዓ ንጓል ኣንስተይቲ ትኣስር ከም ዘላ ቤት ማእሰርቲ ስለ ዝገበራ። ሶ ምምርዓው ብጣዕሚ ከቢድ፣ ምፍታሕ ከዓ ብጣዕሚ ቀሊል ከም ዝኾን ገይሩ። ድሕሪ እዚ ሰውራ እዚ ንኣብነት 60 ሚእታዊት መርዓ ጎዲሉ፣ ብፍላይ ኣብዚ ካልኣይ ሰውራ ድሕሪ 60ታት ዓመተ ምህረት ኣብ ምዕቡል ዓለም 60 ሚእታዊት ናይ መርዓ ጎዲሉ፣ ናይ ምውላድ ግደፉ ድራማቲካሊ ጎዲሉ። ብኣንጻሩ እዚ ምኽርሻም ዝበሃል ማዕቢሉ፣ ብዘይ መርዓ ብሓንሳብ ምንባር፣ እዚ ኣብኖርማል ወይ ኣብ ድላይካ ንደቂ ኣንስትዮ ከማንሲ ኮሞዲቲ ዝቀየረን ኣሎ። ናይ ኣድቨርታይዝመንት ክሬቸርስ ጥራሕ ክኾነ፣ ያ ብኣካልን ጥራሕ ኣድቨርታይዝመንት፣ they are free። ነፃ እያ እኮ እያ ተባሂሉ። ነፃ እያ፣ ድላያ ትግበር ብነብሳ፣ መሰላ እዩ። እምበኣር ሕጂ ንውሻጠ ክትመልሳ ደሊኻ መፅእ እሞ እንታይ ድላያ ብክፋል ኣካላታ በቲ ናታ ፅባቐ ጌራስ ነቲ ኮርፖሬሽን ዓለም ሰርፍ ትገብር ማለት እዩ። ኢንካሬጅ ስለ ዝገበረት ነገር ማለት እዩ። ናፅነት ናታ፣ ኣካላዊ ናፅነት ናታ፣ እቲ ናታ ሴክሹዋል ፍሪደም ኣለዋ ገለገለ ስለ ዝተባህለ ማለት እዩ። ኣነ ሕጂ ክጭኮን ኣለዎ ድና ኣይኮነን፣ ክጭኮን ኣይኮነን። ግን እንታይ እዩ እቲ ኣይድያ ኣብ ውሽጡ it's rotten ማለት ብዙሕ ደስ ዘይብለካ ነገራት ኣለዎ። ግን በቲ ናይ ምስራሕ መሰል፣ ናይ ተሳታፍነት መሰል፣ ናይ ትምህርቲ መሰል እሱ ዝከሓድ ነገር ኣይኮነን። ዋላ እንስሳታት ከማን ተዝምሃሩ እሞ ተደበሉስ ዓለም ዝያዳ ምፀበቐት። ሊቭ ኣሎ ደቂ ኣንስትዮ ኣብ ገሊኡ ማዕሬና ኣብ ገሊኡ ልዕሌና ዝኾነ ፍጥረታት። ባት ብሪቨንጅ ስለ ዝመፀን ንወዲ ከዓ ኣብቲ ናቱ ቦታ፣ ሕጂ ንኣብነት ወዲ ብሓደ ቦታ ነይሩ ፅቡቅ ነይሩ ንበል ብሓፈሻዊ ዘራርባ፣ ኣምፂኻ ነታ ጓል ኣብ ማዕሪኡ ምቕማጥ ሽግር ኣይኮነን። ኣምፂኻ ነቲ ወዲ ካብቲ ዘለዎ ፍሪስካ ኣውሪድካ ነታ ጓል ኣብቲ ናቱ ቦታ ምትካእ ግን ዓለማዊ ዘረባ እየ ዝዛረብ ዘለኹ። ሕጂ ምናልባት ንንሃና ኦዲየንስ ብዙሕ ግዜ ዘይክርድኦም ይኽእል ይኸውን። ኣምፂኻ ምትካእ ግን doesn't work። ኣብዚኣ ሕቶኻ ሰበልካ ግን ደሓር ሶሪ። What if እቲ ወዲ ተባዕታይ ዝመርሖ ዘሎ ከም መራሒ እውን ንነብሱ ንዘመናት ሒዝዎ ዝመፀ ኣካይዳ ማለት what if ከምዚ ኣዕናዊ እንተኾነኸ? ኦኬ። ሕጂ ሎ ሽሻይ ፅቡቅ ፅቡቅ። እቲ ወዲ ተባዕታይ ነቲ ንዘመናት ሒዝዎ ዝመፀ ቦታታት ምስ ባህሪኡ ዝሳነ ቦታታት እዩ። እወ፣ ግን ናይ ደቂ ኣንስትዮ ኣይተፈተነን። ንዘመናት ደቂ ኣንስትዮ ርእሲ ናይቲ ሕብረተሰብ ኮይነን ኣይተፈተናን። ስለዚ ከይተፈተና ከለዋ እንድሕር እሶም ኮይነን ርእሲ ናይቲ ሕብረተሰብ ሲ ናይቲ ወዲ ተባዕታይ ቦታ እንተሒዘን ሲ እቲ ወዲ ተባዕታይ ትሕት ስለ ዝብል ዘሎ ስለ ዝፅቀጥ ዘሎስ ዕንወት ክመፅእ እዩ። ግን ኣይተፈተነን። ኣብ ዘይተፈተነስ ከመይ ጌርና ከምኡ ንብል ኣለና? ድሕሪ ዳኣ እቲ ወዲ ተባዕታይ ብቕዓት ዘይብሉ ኮይኑ ዝኩሉ ዘመናት ዝመፀ፣ ዝኩሉ ህልቂት፣ ዝኩሉ ዝመፀ ዘመናት ናይ ወዲ ሰብ ማለት እዩ። What if ወዲ ተባዕታይ ስለ ዝመርሖ ዝመፀ እንተኾነኸ? ሕጂ እንታይ እዩ? የስ፣ ናይ ወዲ ተባዕታይ ኩሉ ፅሩይ ኩሉ ፅፉፍ ማለት ኣይኮንኩን። ከም ዘልካ ንኣብነት ናይ ህልቂት ናይ ውሳኔ መዓት ነገራት ኣሎ። ግን እቲ መሪሕነት ከዓ ማለት እንታይ ኢለ ኣነ ዝሓስብ ቪዥን ዝበሃል ኣሎ። ቪዥን ማለት ራእይ ማለት እዩ። ራእይ እንታይ ማለት እዩ? ሓደ ዓብዪ ሓሳብ ክሳብ ህይወትካ ትኸፍለሉ ራእይ ይበሃል። ንኣብነት ንሕና ከም ህዝቢ ኣሕዋትና እጋደሉ ነይሮም፣ ነፃ ራእይ፣ ናይ ነፃ ሃገር ምምስራት ራእይ ስለ ዝነበሮም ኣያታትና ክሳብ ህይወቶም ከዓ ከፊሎም። That's called vision። ዋላ ኣዴታትና። ዋላ ኣዴታትና። ያ፣ ናው 30 ሚእታዊት፣ 70 ሚእታዊት። ኦኬ፣ ሕጂ ሎ ቪዥን ንኣብነት ወዲ ተባዕታይ ቢዝነስ ናይ ምምስራት ቪዥን ኣሎ። ያ፣ ንቢዝነስ ክመውት ክእል እዩ። ንቢዝነስ ክመውት ክእል እዩ። ወዲ ተባዕታይ ንክወልድ ኢሉ ቪዥን የብሉ። ቪዥን የብሉ፣ ናይ ምውላድ ቪዥን የብሉ። ማለት ክወልድ ከሎ ዝመውት ወዲ ተባዕታይ የለን። ዘለኻ? ኣረዳእኒ፣ ኣረዳእኒ፣ ኣረዳእኒ። ናይ ምውላድ ቪዥን የብሉን፣ ናይ ምውላድ ድሌት የብሉን። መንገዲ ዶ ኖ፣ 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 ድሌት ኣለዎ፣ ቪዥን ግን የብሉን። ንኣብነት ጓል ኣንስተይቲ ወዲ ተባዕታይ ድዩ ወለድኡ ክቕፅል ዝደሊ ዋላስ ጓል ኣንስተይቲ? ኖ፣ ወረ ምቕፃል ናይ ምቕፃል ካልእ ሕቶ እዩ። እሳ ካብቲ ኮንቴክስት ክትወፃነ ጓል ኣንስተይቲ ክትመውት ከም ትኽእል እናፈለጠት እያ ፕሬግናንሲ ትሕዝ። ያ ለብዘበን ተጠቢሓ ሓሪሳ ንዓመታት ትደግም። She can die, but she tries it. ክትመውት ትኽእል እያ፣ ግን ተብላ። ወዲ ተባዕታይ ከዓ መን ይኹም ተማሂራ ኣይኮነትን ከምኡ ትገብር ዘላ። ተማሂራ ኣይኮነትን ከምኡ ትገብር ዘላ። እዚ ተፈጥሮ ዝዓደላ ዓብዪ ሓይሊ እዩ። ዓብዪ ሓይሊ። ብባህሪና ኣዚና ዝተፈለና ኢና። ዋላ ኣብ ዓለማዊ ረኣያና ኣብ ናህና ትርኢት ዓቢና ዝተፈላለና። ሕጂ ነቲ ባህርያዊ ኣፈጣጥራና ዝኽሕድ ዓይነት ዝምድና ክፈጥረልና ስለ ዝደለየ ኣነ ነቲ ስነ ሓሳብ ዝነቕፎ ዘለኹ። ኦኬ፣ ሕራይ እሞ ናብ ልዋም ክንመፅእ። ልዋም፣ እስከ ሕቶ ቅድሚ ምምፀይ ወይ ቅድሚ ምሕተተይ ንዓኺ ኣብዚ ዝብሎ ዘሎ፣ ኣብዚ ዘሎ ትዕዘብዮ ዘለኺ መልሲ እንተለኪ ክሰምዕ። ያ፣ እንታይ እስኪ ኣብዚኣ ደቂ ኣንስትዮ ንውላደን ክወልዳ ይሞታ እያ፣ ብርግፅ ኣይተጋግየን። ወዲ ተባዕታይ ከዓ ንውሉድ ኢሉ ዘይኣተዎ ነገር የለን። ዝሰርሖ ትካል ዘፍርዮ ንኩሉ ንውሉድ ኢሉ ሲ ኣብዚኣ ፅርግያ ወዱ ክኣቱ ከሎ ይኣቱ እዩ። It's biological difference. Sometimes biological difference እንታይ ንገብሮ? ካቨር ክንገብሮ ንፍትን ሓቅታት ኣሎ። ሕጂ ፌሚኒስት ሙቭመንት፣ ኣነ ንፌሚኒስት ሙቭመንት ክጣበቕ ኣይኮንኩን መፂአ ኣብዚ። ምክንያቱ እዛ ፌሚኒስት ሙቭመንት ኣብዚ ካልኣይቲ ቪድዮ ዘምፅእካዮ ስለ ዝኾነ። ኤኒወይ ግን ኣገዳሲ ከም ምልዓልና። ፌሚኒስት ሙቭመንት እቲ ስነ ሓሳብ እንታይ እዩ? ልክዕ ከምቲ ካልእ ሶሻል ኤንድ ፖለቲካል ሙቭመንትስ፣ እቲ ዘሎ ኣብቲ ግዜ እቲ ኣብቲ ፓወር ዘሎ እዩ ነቲ ሓሳብ፣ ነቲ ኣይድያ ዝፃወተሉ ማለት እዩ። ሕጂ ኣብዚ ናትካ ሓሳብ ብርግፅ ይሰማማዕ እየ። ኣብቲ ግዜ እቲ ነቲ ሓሳብ ናይ ደቂ ኣንስትዮ ተጠምዚዙ። መጀመርታ ግን እቲ ፌሚኒስት ሙቭመንት እንታይ እዩ? ወላ ኣብታ ቪድዮካ ሰሪሕካ ነርካ ብዛዕባ ኢኳሊቲ ናይ ደቂ ኣንስትዮ። ኣብ ኢኳሊቲ ናይ ደቂ ኣንስትዮን ኤንድ ዲስክሪሚኔሽን ኣጌንስት ደቂ ኣንስትዮ ዝመፅእ ዝነበረ። ምክንያቱ ደቂ ኣንስትዮ ይነብራ ይነበራን ኣብቲ ግዜ እቲ ኣብ ሪያሊቲ ተሪኢኻ ማለት እዩ። ምናልባት በዓል ቤተን ኣብ ገዛ መፅዩ፣ ሰበይቱ ቡን ክትገብር፣ ሰበይቱ ደቁ ፅቡቅ ክትከናኸን፣ ካልእ ነገር ክትገብር ንዕኡ ሳቲስፋክሽን ክፈጥረሉ ይኽእል እዩ። ኣነ ግን ኣብ ጫማ ናይ ኣደይ ወይ ጫማ ናይ ዓባየይ እንተ ደኣ ኣትየ፣ it's different። ምክንያቱ ኣነ ኣደይ ይዝክር፣ ናተይ ሓቀኛ ስቶሪ ማለት እዩ። ኣደይ ሲ ተጋዲላ ናፅነት ኣምፂኣ ኤርትራ መፅያ። ኣስመራ ምስ መፀት ኣቦይ ባባ ኣብ ቦትኡ ዝኸደሉ እንታይ ትገብር ነይራ? ትሰርሕ ተሓቢኣ። ምስ መፀ የውፅኣ ነይሩ ካብ ስራሕ ማለት እዩ። I know how እንታይ ይስምዓ ነይሩ ስምዒት፣ ስለምንታይ ክትሰርሕ ትደሊ ነይራ፣ ገለመታት ኩሉ ነገር ይርድአኒ ነይሩ ክዓቢ ከለኹ ማለት እዩ። ግና ንስለ ክብሪ ሓዳራን በዓል ቤታን ኢላ እቲ ከይደለየት ኣብ ገዛ ኮፍ ትብል ነይራ ማለት እዩ። ሕጂ ኣብቲ ግዜ እቲ ክሪኦ ከለኹ ኣነ ሕጂ ትምልስ ኢለ ነደይ ደገ ከይድካ ምስራሕ ንደቃ ዘይምእላይ ማለት ጥራይ ዘይኮነ፣ ሓደ ኣቦይ ወተሃደር ስለ ዝነበረ ካቨር ትገብሮ ብዙሕ ነገር ስለ ዝነበረ፣ ካልኣይ ንሳ ከም ሰብ ደገ ወፂኣ ንፋስ ክትረክብ፣ መዛኑኣ ክትረክብ፣ ክትዕልል፣ ምሻሎ ብብዙሕ ነገር ንክትዓቢ፣ ኣካላዊ ምንቅስቃስ እውን ንክትገብር ብዙሕ ነገር እዩ። ኖ፣ ኖ፣ ናይ ገዛ ኣካላዊ ምንቅስቃስ የብሉን ወይ ድኹም ስራሕ ኢለ ኣይኮንኩን ዛረብ ዘለኹ። ኣብ ገዛ እቲ ዝኸበረን እቲ ዝበዝሕን ስራሕ ክትሰርሕ ትኽእል እያ። ግን ሳይኮሎጂካል እውን ብዙሕ ነገር የድሊ። ሕጂ እንታይ ክዛረብ ደሊ ኣነ? እታ ፌሚኒስት ሙቭመንትስ ክትመፅእ ከላ እታ ጓል ኣንስተይቲ ነበረ፣ ኣብ ጓል ኣንስተይቲ ነበረ ዲስክሪሚኔሽን ኤንድ ኢኳሊቲ ንዕኡ ንምባል መፅዩ። ደሓር ናበይ ኣበለ እንተ ደኣ ኢልና ግን ኣብ ሪያሊቲ ክንዛረብ ተኮይንና ኣብቲ ግዜ እቲ ደቂ ተባዕትዮ እንተ ዓብለልቲ ነይሮም ኣብቲ ምሕደራ፣ እቶም ደቂ ተባዕትዮ ነቲ ነገር እቲ ከም ደስ ዝበሎም ገይሮም እንታይ ገይሮም ነናብ ረብሕኦም ፖለቲካዊ ይኹን ሶሻላዊ ዝኾን ረብሕኦም ተጠቂሞምሉ ማለት እዩ። ሶ ከምኡ ንሶም ስለዝተጠቀሙሉ ኖ፣ ኖ፣ እቲ ኢኳሊቲ እቲ ሙቭመንት ሲ ጌጋ ነይሩ ወይ ድማ ገለ ክንብሎ ይንኽእል ኢና። ምክንያቱ ምስቲ ሙቭመንት ከዓ እታ ጓል ኣንስተይቲ ብዙሕ ዓይነት ቤነፊትስ ረኺባ እያ። ስራሕ ክትሰርሕ፣ ክትመሃር፣ ደገ ወፂኣ ብዙሕ ዓይነት ረብሓታት ክትረክብ፣ ክትመሃርን ክትዓብን ንነብሳ ዓብያ ከዓ ደቃ ከተዕቢ። ምክንያቱ ካብ 1948 ክሳብ ሕጂ እዚ ሶሳይቲ ከመይ ዓይነት ትራንስፎርሜሽን ኮይኑ ኣሎ ማለት እዩ። ኣብ ኢንኢኳሊቲ ክንዛረብ ከለና ከዓ ንጓል ኣንስተይቲ ጥራይ ዝምልከት ኣይኮነን። ወዲ ተባዕታይ እውን ብዙሕ ኢንኢኳሊቲ ዘጋጥሞ ማለት እዩ። ሳምታይምስ እንታይ ስለ ንገብሮ ናብታ ጓል ኣንስተይቲ ጥራይ ስለ ነፀግዖ እዩ እቲ ፀገም ዘምፅእ ማለት እዩ። ካልኣይ ኣብዚ ክጠቕሶ ዝደሊ ከዓ እንታይ እዩ? እቲ ፌሚኒስት ሙቭመንት ሲ ኣብቲ ግዜ እቲ ውመን ራይትስ ምስ ተባህለ ኣብ ሓንቲ ቪድዮ ገሊፅዋ ነይሩ ኣኽሊሉ። እቲ እንታይ ዝብል ነገራት ኣምፂኡ? እተን ደቂ ኣንስትዮ ኣብቲ ሌጋል ክስታይ እንታይ ዝበሃል ሌጋል ኣለዉ ብዙሕ ፌቨር ክግበረለን ተጀሚሩ። ሕጋዊ ክርክር። ከምዚ ፌቨር ክግበረለን ተጀሚሩ። ሕጂ ብዙሓት ደቂ ተባዕትዮ ኣብ ኤሮጳ መፂኦም ዝደግምዋ ቃል ኣሎ፣ ሕጊ ደይ ንጓል ኣንስተይቲ ፅጋዕ ይበሃል። ግን ሕጊ by any means ማሲ by default ሕጊ ናብ ዝኾነ ሰብ ኣይፅጋዕኒ። ሕጊ ምስ ሓቀኛ ሕጊ ናብቲ ቅኑዕ እዩ ዝፅጋዕ። ስለምንታይ ንደቂ ኣንስትዮ ኣለዋ ገለገለ ሕግታት ማለት እዩ። Equal pay law ዝበሃል ኣሎ፣ anti discrimination law ኣሎ፣ gender based violence law ኣሎ፣ family leave ኣሎ፣ ናይ reproductive rights ኣሎ። እዚአን ብስፔሲፊክ ንጓል ኣንስተይቲ ፌቨር ዝኾና ስለምንታይ ተልና ሂስቶሪካል እንድሕሪ ተመሊስና እዚ ነገራት እዚ ንጓል ኣንስተይቲ እንታይ ስለ ዝነበረ፣ ዓምፃፅን ፀቓጥን ስለ ዝነበረ። ስለዚ ነቲ women empowerment ንዕኡ ፕሮሞት ንክገብሩ ኢሎም ገለገለ ሓድሽቲ ሕግታት ካብ ሓደ ቦታ ናብ ሓደ ግዜ ምሻሎ ንዓበየ ይመፅእ ኣሎ ማለት እዩ። ሕጂ ነታ ጓል ኣንስተይቲ ፌሚኒስት ሙቭመንት ዝተለዓለ ኣይኮነን እታ ጓል ኣንስተይቲ ጥራሕ ክትወፅእ ገይርዋ። ፌሚኒስት ሙቭመንት ዝተለዓለ ኣይኮነን እታ ጓል ኣንስተይቲ ከም ሓደ ኣቕሓ ተረኣየ ኣብ ኮመርሻ ክትኮኑ ብዙሕ ፅልዋታት። ኦኬ፣ ፌሚኒስት ሙቭመንት ነታ ጓል ኣንስተይቲ መሰላ ክዛረብ ኤክስፕሬሽን ክትገብር ደሊኽዋ ክኸውን ይኽእል እዩ። ግን at same time ሜድያ መፅዩ ኣብ 1948 ሲ ሜድያታት ብዙሕ ኣይነበረን። ሕጂ ሜድያ ዝመፀ፣ ምስ ሜድያ እንታይ መፅዩ? እታ ጓል ኣንስተይቲ ድለያ ንክትገብር ኣብ ሞባይላ ኮይኑ ድለያ ንክትገብር ንክትሪኦ ክትለምዶ። ቀደምሲ ጓል ኣንስተይቲ ጥራሓ ንከይትወፅእ ብዙሕ ምሻል ኣብ ቢች ተዘይኮንካስ ኣብ ብዙሕ ኣይትሪኦን ኢኻ። ሕጂ ግን ኣብ ገዛ ሞባይልካ ክትሪኦ ትኽእል። ሕጂ ሜድያ ኣሎ፣ ኣድቨርታይዝመንት ካምፓኒ ኣሎ። ኣድቨርታይዝመንት ካምፓኒ ብመን እዩ ዝሕሎ? ብመን እዩ ዝባራታዕ? በቶም ኣብ ፓወር ዘለዉ። ኣብ ፓወር ዘለዉ ዝበዝሑ ስቲል ደቂ ተባዕትዮ ኣለዉ። ሕጂ እቲ ንዓይ ዘቃወመኒ ብቀዳማይ ነታ ቪድዮ እውን ዘስርሐኒ ደቂ ተባዕትዮ ኣብ ፓወር ስቲል ኣለዉ። ስቲል ክሳብ ዘለዉ ከዓ ዲሳይድ ክገብሩ ኣብ ብዙሕ ነገራት ከዓ ናቶም እዩ ዘሎ ክሳብ ሕጂ። ሕጂ ከዓ እታ ጓል ኣንስተይቲ ኣብ ፓወር ምምፃእ ነቲ ወዲ ተባዕታይ ምሕዳግ ዘይኮነ ኣብቲ መዓልታዊ ዝካየድ ንጥፈታት ፖሊሲ ክኸውን ይኽእል እዩ፣ ሎው ክኸውን ይኽእል እዩ፣ ምሕደራ ክኸውን ይኽእል እዩ። ኣብዚኣ ክኸልፈኪ ኣለዋ። ፓርቲስፔት እዩ ዝገብራ። ክኸልፈኪ፣ ሕጂ ምምልላእ እዩ እቲ ናተይ ሃቐና ትብሊ ነይርክሞኒ። እቲ ወዲ ተባዕታይ ይኹን ኣብቲ መራሒ ወይ እቲ ርእሲ፣ ጓል ኣንስተይቲ ትኹን፣ እቲ ወዲ በይኑ ወይ ምስ ወዳ ጥራይ ኣይሰርሖን እዩ። ደቂ ኣንስትዮ ኣለዋ ምስኡ መሳርሕቱ በቲ ብቕዓተን ተመሪፀን ዝመፃ እሞ ዘበርክታ። ኣብዚ ሰዓት እዚ ምምልላእ እዩ ዘሎ እሞ እቲ ምምልላእ ንሱ እኹል ኣይኮነን ድዩ? ስለምንታይ ብዛዕባ እቲ ሄድ መን ኣሎ፣ እቲ መራሒ መን ኣሎ፣ እቲ ርእሲ መን ኣሎ ከም ሕቶ ዝቐርብ ዝበዝሕ ግዜ ካብ ደቂ ኣንስትዮ፣ ካብ ወዲ ተባዕታይ ኣይመፅእን እዩ። እቲ ወዲ ተባዕታይ ብቕዓት ኣለዎ ይመርሓኒ ኣሎ ኢሉ ይኣምን። ደቂ ኣንስትዮ ግን ወዲ ስለ ዝኾነ ዝያዳ ዕድል ረኺብዎ ዝብል ስምዒት እውን ኣለዎን። ሕጂ እንድሕር ደኣኒ ዝመርሕ ሓደ ሰብ ኮይኑ ብቕዓት ዘለዎ ከዓ ኮይኑ እንድሕር ደኣ ተመሪፁን እንድሕር ደኣ ኣትዩን ወዲ ትኹን ጓል መሳርሕቱ ኣሎ ካብ ክልቲኡ ፀወታ። ሕጂ መሳርሕቱ ካብ ክልቲኡ ፀወታ ክህሉ ከሎ ምምልላእ ዶ ኣይኮነትን? እዛ ምምልላእ እዚኣ እኽልቲ ዶ ኣይኮነትን? እዚኣ ሓንቲ ሕቶ ሕዝለይ። ካልኣይቲ ሕቶ፣ ንጓል ኣንስተይቲ እቲ ስድራ ቤት ምህላው ማዕረ እቲ ወዲ ተባዕታይ ዘገድሶ እታ ጓል ኣንስተይቲ የገድሳ ዶ ሓቀይ? እወ እንድሕር ኮይኑ መልስኺ ክቕፅል እየ። እታ ስድራ ቤት ከ ብክልተ ርእሲ ክትምራሕ ትኽእል ዶ ዋላ ብሓደ ርእሲ? ብሓደ ርእሲ እንድሕር ትምራሕ ኮይና ክሳብ ሕጂ ዝመፀ ዘመናት ወዲ ተባዕታይ እዩ ርእሲ ናይ ስድራ ቤት ኮይኑ መፂኡ እሞ ሕጂ ጓል ኣንስተይቲ ክትከውን ኣለዋ ርእሲ ናይቲ ስድራ ቤት ድዩ መወትኪ? ከምኡ ዲኺ ትኣምኒ ዘለኺ? ኣብዛ ተብርህለይ።